ቤት ኣምላኽ መጻኹ። ሃሌሉያ። ኩሉ ዝከኣለካ እግዚኣብሔር ኣቦ፣ ሎሚ ድማ ኣብ ቅድሜኻ መጺና ኣለና። እግዚኣብሔር ኣቦ፣ ንክብርኻ ኢልና ኣብ ቅድሜኻ ኣብ ቤትካ ተረኺብና ኣለና። ሃሌሉያ። ብበረኸትካን ጸጋኻን ድማ ክትብዝሓልና ንጽሊ ኣለና። ከነኽብረካ፣ ከነመስግነካ፣ ክንውድሰካ እግዚኣብሔር ጸጋኻ ክተብዝሐልና ብሽም የሱስ ንጽሊ ኣለና። ሃሌሉያ። እግዚኣብሔር ኣቦ፣ ሎሚ ኣብ ቤትካ ዝተረኸበ ብቲቪ ድዩ ብኢንተርነት ብኩሉ ዝርኢ ዘበለ እግዚኣብሔር ኣቦ፣ ንዓኻ ክውድስ ዝመጸ ዘበለ ኩሉ እግዚኣብሔር ኣቦ፣ መንፈስካ ክተብዝሐሉ፣ በረኸትካ ክተብዝሐሉ፣ ጸጋኻ ክተብዝሐሉ ብሽም የሱስ እጽሊ ኣለኹ። እቲ ሎሚ ክመጽእ ዘይከኣለ ድማ እግዚኣብሔር ኣቦ፣ መንገዲ ክትከፍተሉ ብሽም የሱስ እጽሊ ኣለኹ። ኣእጋሩ ክተቀላጥፍ ብሽም የሱስ እጽሊ ኣለኹ። ሃሌሉያ። እግዚኣብሔር፣ ኩሉ ሰብ ናብ ቤትካ ክመጽእ ዝደሊ እሞ ዘይከኣለ ዘበለ፣ ሎሚ ንስኻ ግን እግዚኣብሔር ኣቦ መንገዲ ክትገብረሉ ብሽም የሱስ እጽሊ ኣለኹ። ሃሌሉያ። ብሽም የሱስ እግዚኣብሔር ኣቦ እጽሊ ኣለኹ። ሃሌሉያ። ሃሌሉያ። እግዚኣብሔር ኣቦ፣ ብክእለትናስ ኣይኮነን እግዚኣብሔር ኣቦ፣ ብብቕዓትናስ ኣይኮነን፣ ንስኻ ስለ ዝፈተኻ ጥራሕ ኢና ሎሚ ኣብዚ ተረኺብና ዘለና እሞ፣ ሃሌሉያ። እግዚኣብሔር፣ ንኩሉ እቲ ካልእ ሰብ ሎሚ ክመጽእ ዘይከኣለ እግዚኣብሔር፣ ኣብ ቅድሜኻ ክርከብ ዘይከኣለ ድማ ንስኻ ጸጋኻን በረኸትካን ክተብዝሐሉ ብሽም የሱስ እጽሊ ኣለኹ። ከምቲ ብክእለትካ ደምጻኻና ንካልኦት እውን ከምኡ ብክእለትካ ክተምጽኦም ብሽም የሱስ እጽሊ ኣለኹ። ሃሌሉያ። ፍቕርኻ ደሪኽዎም ክመጹ ሎሚ እጽሊ ኣለኹ። ሃሌሉያ። ንዓኻ ከኽብሩኻ ደልዮም እግዚኣብሔር ኣቦ፣ ንዓኻ ከገልግሉኻ፣ ንዓኻ ክሰምዑኻ፣ ቃልካ ክሰምዑ፣ ሎሚ ክውድሱኻ፣ ከኽብሩኻ፣ ብፍቕርኻ ተደሪኾም ክመጹ ሎሚ በረኸትካ ጸጋኻ ክትብዝሐሎም ብሽም የሱስ እጽሊ ኣለኹ። ሃሌሉያ። ሃሌሉያ። እግዚኣብሔር፣ ንስኻ ጥዑም፣ ንስኻ ፈቃር፣ ንስኻ ልዑል ኢኻ እሞ ነመስግነካ ኣለና። ፍቕርኻ ዘይውዳእ ስለ ዝኾነ፣ ሃሌሉያ፣ ተመስገን ንብለካ ኣለና እግዚኣብሔር ኣቦ። ሃሌሉያ። ሎሚ ድማ ካብቲ ፍቕርኻ ተማቐልቲ ክንከውን፣ ካብቲ ጸጋኻ ተማቐልቲ ክንከውን ብሽም የሱስ ክርስቶስ ስም ንጽሊ ኣለና። ንሕናስ ብዘይ ጸጋኻስ ኣይኮነልናን እዩ፣ ብዘይ ፍቕርኻስ ኣይኮነልናን እዩ እግዚኣብሔር ኣቦ፣ ብዘይ ሰላምካስ ኣይኮነልናን እዩ። ከምቲ ቃልካ ዝብሎ፣ እቲ ኣነ ዝህበኩም ሰላምሲ ከምቲ ዓለም ትህበኩም ሰላም ኣይኮነን ከም ዝበልካዮ እግዚኣብሔር ኣቦ፣ ካብቲ መወዳድርቲ ዘይብሉ ፍቕርኻን ሰላምካን ሎሚ ክትህበና ንጽሊ ኣለና። ሃሌሉያ። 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 እግዚኣብሔር፣ ሎሚ ንጽሊ ኣለና፣ ደጊምና ደጋጊምና ንልምነካ ኣለና። ካብቲ ዘይውዳእ ፍቕርኻ፣ ካብቲ ዘይውዳእ እግዚኣብሔር ኣቦ፣ በቃ መወዳድርቲ ዘይብሉ ሰላምካ። ሃሌሉያ። ሎሚ በዚ ሰላም እዚ ክትመልኣና ንልምነካ ኣለና። ሃሌሉያ። ኩሉ ኣተሓሳስባና፣ ኩሉ ኣዘራርባና፣ ንገብሮ ዘበለ ኩሉ ነገራትና እግዚኣብሔር ኣቦ፣ በቃ ንስኻ ዝበልካዮ፣ ንስኻ ዝፈጸምካዮ፣ ንስኻ ዝኣዘዝካዮ ጥራሕ ክኸውን ንጽሊ ኣለና። ሃሌሉያ። ካብ ርእስና ሓንቲ ነገር እኳ ከይንዛረብን ከይንገብርን ሎሚ ርእስና እግዚኣብሔር ኣቦ፣ ህይወትና፣ ኩሉ ነገራትና ኣብ ኢድካ ኣሕሊፍና ንህብ ኣለና። ሎሚ ርእስና ናባኻ ወፈናያ እግዚኣብሔር። ብሽም የሱስ ካብ ርእስና ዝኾነ ከይንብል፣ ከይንዛረብ፣ ከይንገብር፣ ንክብርኻ ዘይኮነ ነገር ከይንገብር እግዚኣብሔር ሎሚ ጸለና። ሃሌሉያ። ብንዛረቦ ድዩ ብንገብሮ ብንዝምሮ ዘበለስ ክብሪ ንዓኻ ንበይንኻ ጥራሕ ክኸውን። ሃሌሉያ። ሎሚ ርእስና ናባኻ ወፈና እግዚኣብሔር ኣቦ። ሃሌሉያ። ሃሌሉያ። ካብ መዝሙር ዳዊት ፍቕዲ 36 ከንብብ እየ። ሃሌሉያ። ዎ ኣምላኽ፣ ሳህልኻ ክንደይ ክቡር እዩ! ደቂ ሰብ ከኣ ኣብ ትሕቲ ጽላል ኣኽናፍካ ይጽግዑ። ብስብሒ ቤትካ ይጸግቡ፣ ካብ ወሓዚ ባህታኻ እውን ተስትዮም። ሃሌሉያ። ናይ ህይወት ፈልፋሊ ኣባኻ እዩ እሞ፣ ብብርሃንካስ ብርሃን ንርኢ ኣሎና። ሳህልኻ ነቶም ዝፈልጡኻ፣ ጽድቅኻ እውን ንቅኑዓት ልቢ ይወስኽ ይብል። ሃሌሉያ። ሃሌሉያ። ተመስገን እግዚኣብሔር ኣቦ፣ ካብቲ ዘይውዳእ በቃ ዘንጠብጥብ ፍቕርኻ፣ ካብቲ ዘይውዳእ ቅብኣት እግዚኣብሔር ኣቦ፣ ካብቲ ቅብኣት ቤትካ ናባና ከተውርድ፣ ሃሌሉያ፣ ሎሚ ንጽሊ ኣለና። ብሽም የሱስ ክርስቶስ ስም ኢልና ንጽሊ ኣለና እግዚኣብሔር ኣቦ። በቃ ትማሊ ዝነበርናዮ፣ ትማሊ ዝገበርናዮ፣ ትማሊ ዝወዓልናዮ ዘይኮነስ፣ ሎሚ ግን እግዚኣብሔር ኣቦ ብሓድሽ መንፈስ ንስኻ ከተሐድሰና፣ ህይወትና፣ ኩሉ ነገራትና እግዚኣብሔር ኣቦ ሎሚ ንስኻ ከተሐድሶ ብሽም የሱስ ንጽሊ ኣለና። It doesn't matter ኣበይ ነርና ትማሊ፣ ንስኻ ግን እግዚኣብሔር ኣቦ ናይ ሎሚ ኣምላኽ ስለ ዝኾንካ። ዝኾንካ እግዚኣብሔር ኣቦ ብሽም የሱስ ብንገብሮ ዘበለስ ሕጂ ንስኻ ኩሉ መንፈስካ ጸጋኻ ሃሌሉያ ብሽም የሱስ እግዚኣብሔር ኣቦ ዝመልኦ ክኸውን እጽሊ ኣለኹ። ኣብ መዓልታዊ ህይወትና እግዚኣብሔር ኣቦ ብመንፈስካ ክትመልኣና እጽሊ ኣለኹ። ሃሌሉያ። ብዘይ መንፈስካስ ኣይንኽእልን ኢና እግዚኣብሔር ኣቦ፣ ብዘይ ጸጋኻስ ኣይንኽእሎን ኢና እግዚኣብሔር ኣቦ። ንእመን ኣለና። ሃሌሉያ። ንእመን ኣለና ንበሎ። ሃሌሉያ። ብዘይ መንፈስካ ኣነ ኣይክእልን እየ እግዚኣብሔር ኣቦ፣ ብዘይ ጸጋኻ ክነብር ኣይክእልን እየ እግዚኣብሔር ኣቦ፣ ብዘይካኻ ክነብር ኣይክእልን እየ እግዚኣብሔር ኣቦ። ሃሌሉያ። ብሽም የሱስ ብንገብሮ ዘበለ ሃሌሉያ እግዚኣብሔር ኣቦ መንፈስካ ካባና ከይፍለ፣ ሓይልኻ ካባና ከይፍለ፣ ጸጋኻ ካባና ከይፍለ ሃሌሉያ ንጽሊ ኣለና እግዚኣብሔር ኣቦ ብሽም የሱስ ክርስቶስ ስም ኢልና ንጽሊ ኣለና። ሃሌሉያ። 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 ካብ መዓር ይጥዕም ይምቅር ኣብ ኣፈይ፣ ስምካ ምስ ጸዋዕኩ ይሕደስ እዩ ሓይለይ። ካብ መዓር ይጥዕም ይምቅር ኣብ ኣፈይ፣ ስምካ ምስ ጸዋዕኩ ይሕደስ እዩ ሓይለይ። ነቲ ስለው ኢሉ ምንጪ ዓይኒ ማየይ፣ ስለዚ እየ ደጋጊመ ዝብለካ የሱሰይ። ጽኑዕ ግንቢ ኢኻ መርቕ ናይ ህይወተይ፣ ስለዚ እየ ደጋጊመ ዝብለካ የሱሰይ። ኦ ኩሉ ግዜ እባርኾ ንስምካ፣ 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 ሓይለይ እዩ ስምካ፣ ንዓይ ህይወተይ ክብረይ እዩ ስምካ፣ ስልማተይ ሓይለይ እዩ ስምካ፣ ንዓይ ህይወተይ ክብረይ እዩ ስምካ፣ ስልማተይ። ንዓኻ እየ ዘምልኽ፣ ንዓኻ እየ ዝሰግድ፣ ንዓኻ እየ ዘምልኽ፣ ንዓኻ እየ ዝሰግድ። ክብርኻ እናርኤኹ፣ ስልጣንካ እናርኤኹ፣ ክብርኻ እናርኤኹ፣ ሓይልኻ እናርኤኹ፣ ስልጣንካ እናርኤኹ፣ ክብርኻ እናርኤኹ። ኣይደኸምካን ገና ክትስከመኒ፣ ኣታ ምድሓነይ ትደሊ። እግዚኣብሔር፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐስ ልብኻ ይዝክር። ስምካ ይኽበር እግዚኣብሔር፣ ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋእተይ እንካ ተቐበል። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋእተይ እንካ ተቐበል። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ሃሌሉያ። ሃሌሉያ። እግዚኣብሔር ስምካ ንዘለኣለም ክኸብር እግዚኣብሔር ሎሚ ንእውጅ ኣለና። እግዚኣብሔር ኣብ ነፍሲ ወከፍ ነፍሲ እግዚኣብሔር በይንኻ ስምካ ክኸብር። ሃሌሉያ። ሎሚ በይንኻ ክበር ንብለካ ኣለና። ኩሉ ክብሪ ዘበለ፣ ኩሉ ውዳሴ ዘበለ ንበይንኻ ይኹን። ሃሌሉያ። ኩሉ በይንኻ ውሰዶ እግዚኣብሔር። ናይ ህይወትና ንስኻ በይንኻ ክትከብር፣ ናይ ህይወትና ንጉስ ክትከውን እግዚኣብሔር ሎሚ ንሸመካ ኣለና። ሃሌሉያ። ክበር ንብለካ ኣለና እግዚኣብሔር ኣቦ፣ ክበር። በቃ በይንኻ ኣብ ህይወትና ክበር። ሓደ ኮ በቃ እግዚኣብሔር ኣቦ ብዘይካኻ ኣብ ህይወትና ዝኸብር ከይህልወና፣ ብዘይካኻ እግዚኣብሔር ኣቦ ከይህልወና በይንኻ ክትከብር ሎሚ እግዚኣብሔር ኣቦ ነብስና ኣሕሊፍና ንዓኻ ንህበካ ኣለና። ኣተሓሳስባና ኣሕሊፍና ንዓኻ ህበካ ኣለና። ህይወትና ኣሕሊፍና ንዓኻ ህበካ ኣለና። ሃሌሉያ። በይንኻ ክበር እግዚኣብሔር። ሃሌሉያ። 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 ናብቲ ክብሪ ክሳገር፣ ክሳገር። ኣሎኒ ኣብ ስለይ ዝሓሊ፣ ኣሎኒ ኣብ ውሉደይ ዝብለኒ፣ ኣሎኒ ኣብ ዋልታ ዝኾነኒ፣ ሰናይ ዝደሊ፣ ካብ ክፉእ ዝሕልወኒ፣ ስሙ ኤል ሻዳይ እዩ፣ እቲ ናይ ህይወተይ መድሓኒ። ኣሎኒ ኣብ ስለይ ዝሓሊ፣ ኣሎኒ ኣብ ውሉደይ ዝብለኒ፣ ኣሎኒ ኣብ ዋልታ ዝኾነኒ፣ ሰናይ ዝደሊ፣ ካብ ክፉእ ዝሕልወኒ፣ ስሙ ኤል ሻዳይ እዩ፣ እቲ ናይ ህይወተይ መድሓኒ። ኣባታዊ ፍቕሩ ፈጺሙ ዘይበቅቕ፣ ከም ኣደ ንውሉዳ ገይሩ እዩ ዝሕንቅቕ። ተዓዲለ እየ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ተዓዲለ እየ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ኣነስ የፍቅሮ እየ ነዚ ልዑል ኣምላኽ፣ ሓለፋ ኣለዎ ንልበይ ዝማርኽ። ኣነስ የፍቅሮ እየ ነዚ ልዑል ኣምላኽ፣ ሓለፋ ኣለዎ ንልበይ ዝማርኽ። መንፈስካ የብለይን ክመነካ ውሉድካ ክንከውን ስለ ዝፈተኻ፣ መሰል ስለ ዝሃብካና ነመስግነካ ኣለና እግዚኣብሔር ኣቦ። ክበር ተመስገን እግዚኣብሔር ኣቦ። ብንገብሮ ደበለ ኩሉ ንስኻ በይንኻ ክብሪ ክትወስደሉ እግዚኣብሔር ኣቦ። ሎሚ ነመስግነካ፣ ነኽብረካ ኣለና። ሃሌሉያ፣ ክበር ተመስገን እግዚኣብሔር ኣቦ። ሎሚ ናብዚ ዝጥምት ዘበለ እግዚኣብሔር ኣቦ፣ ምሳኻ፣ ምሳና ኮይኑ ዘመስግን ዘበለ እግዚኣብሔር ኣቦ፣ በረኸትካ ክተብዝሐሉ፣ መንፈስካ ክተብዝሐሉ ብሽም የሱስ እጽሊ ኣለኹ። ሃሌሉያ፣ ሎሚ ንስኻ እግዚኣብሔር ኣቦ ካብ ኩሉ ነገራት ከተናግፎ። ሃሌሉያ፣ ሎሚ እጽሊ ኣለኹ እግዚኣብሔር፣ ኣብ ነፍሲ ወከፍ ውሉድካ ሎሚ በረኸት ይእውጅ ኣለኹ እግዚኣብሔር ኣቦ። በበረኸትካ ንኩሎም ውሉድካ ክተጽግቦም ሎሚ እባርኾም ኣለኹ። ሃሌሉያ፣ ክበር ተመስገን እብለካ ኣለኹ ስለዚ ኩሉ ትገብረልና፣ ስለዚ ዘይውዳእ ሓለዋኻ፣ ፍቕርኻ ንዘለኣለም እግዚኣብሔር ኣቦ ክበር ተመስገን እብለካ። ሃሌሉያ፣ ክበር ተመስገን። ሃሌሉያ፣ ተባረክ። ሃሌሉያ። ሃሌሉያ፣ ክብሪ ንጎይታ። ኩልኹም ቅዱሳን ኣብ መስመር ትከታተሉ ዘለኹም፣ ከመይ ኢልኩም ቀኒኹም? ደሓን ዶ ቀኒኹም? ኣብ ኣጸዱ ዘለኹም ኩልኻትኩም ከመይ ኣለኹም? ከመይ ቀኒኹም? እግዚኣብሔር ፈቓዱ ኮይኑ እዚ መዓልቲ እዚ ንዓና ሂቡና፣ ብጥዕና ምስ ሓይልና ኮይንና ኣብ ቤት እግዚኣብሔር ተረኺብና፣ ብመስመር ኮይንና ኸዓ ክንከታተል እግዚኣብሔር ጸጋ ኣብዚሑልና እዩ እሞ ንእግዚኣብሔር ክብሪ ይኹኖ። ብኡ ኢና ንወሳወስ፣ ብኡ ኢና ዘለና፣ ብኡ ኢና እንነብር ጽሑፍ እዩ። ስለ ዝዘምብረና እግዚኣብሔር እዩ። ክብሪ ንኣምላኽ ይኹን። ጆርጅ ኣብ ማእከልና ተረኺቡ ኣሎ። ኣብ መገሻ ቀንዩ ኣይረኣናዮን ቀኒና። እንቋዕ ደሓን መጻእካ ጆርጅ። እግዚኣብሔር ይባርኽካ። መዘመራን ኩልኹም ድማ እግዚኣብሔር ይባርኽኩም፣ ጸጋ የብዝሓልኩም። ክብሪ ንኣምላኽ ይኹን። ኣብ ትምህርትና ክንከይድ ኢና ኣብ ቃል እግዚኣብሔር ኣምላኽ ኣብ ግብረ ሃዋርያት ምዕራፍ 11 ገጽና ኢና ኸይድና ዘለና። ኣብቲ ምዕራፍ 10 ኢና ዘለና። እቲ ናይ መወዳእታ እንተ ደኣ ኽኢልና ናብ 11 እውን ክንከይድ ኢና ማለት እዩ። ክብሪ ንጎይታ ይኹን። ክፍሊ በጺሕናዮ ዘለና ምዕራፍ 10 ካብ ጥቕሲ 44 ስጋዕ 46 ዘሎ ሎም መዓልቲ ክንሪኦ ኢና። እቲ ጥቕሲ ምስ ኣንበብክዎ ሓጺር ጸሎት ክንጽሊ ኢና። እግዚኣብሔር ብመንፈሱ ገይሩ ቃሉ ክኸፍተልና። ክብሪ ንኣምላኽ። እቲ ቃል ከምዚ ይብል፣ ጴጥሮስ ገና እዚ ቃል እዚ ክዛረብ ከሎ፣ ኣብቶም ነዚ ቃል እዚ ዝሰምዕዎ ኩላቶም መንፈስ ቅዱስ ወረደ። እቶም ካብ ወገን ግዝረት ዝኾኑ ምስ ጴጥሮስ ዝመጹ ኣመንቲ ብቋንቋታት ክዛረቡን ንኣምላኽ ከመስግኑን ሰምዕዎም እሞ፣ ኣብ ኣህዛብ ድማ ህያብ መንፈስ ቅዱስ ስለ ዝፈሰሰ ተገረሙ ይብል። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኩሎም ደቅኺ ብእግዚኣብሔር ዝተማህሩ ክኾኑ እዮም ዝብል ጽሑፍ ኣሎ እሞ፣ እግዚኣብሔር ኣምላኽና፣ እቲ ካባኻ ዝተማህረ እዩ ንኣኻ ዝፈልጠካ። እቲ ካባኻ ዝተማህረ እዩ ንየሱስ ዝፈልጥ። ስለዚ እግዚኣብሔር ኣምላኽ፣ ካባኻ ዝተማሃርና፣ ብኣኻ ዝተማሃርና ኮይንና ክንርከብ፣ እግዚኣብሔር፣ ከምቲ ትማልን ብቕድሚ ትማልን ተዛረብካና፣ ከምቲ ዝሓለፈ ዓመታትና እግዚኣብሔር ብዝተፈላለየ መገዲ ንልብና ዝተዛረብካዮ፣ ሎሚ ድማ እግዚኣብሔር ኣምላኽና ተዛረበና። በዛ መዓልቲ እዚኣ ኸዓ ንኣና ዝኸውን ቃል ሃበና። ካብ ሰብ ዘይኮነ፣ ብጥበብ ሰብ ዝመጸ ዘይኮነ፣ ካብ መንፈስ ቅዱስ ዝኾነ ቃል ንውሽጥና ዝረትዕ፣ ንውሽጥና ዘረስርስ፣ ንውሽጥና ዝልውጥ፣ ንኣኻ ናብ ምምሳል ዘዕብየና ቃልካ ክትልእኸልና ብስም ኢየሱስ ንዛረብ ኣሎና፣ ንጽሊ ኣሎና። ጎይታ እግዚኣብሔር ኣምላኽና ምሳና ኹን፣ ኣይትፈለየና። ዝዋጋኣና ዘበለ ተዋጋኣዮ። እግዚኣብሔር መንፈስ ቅዱስ ብምልኣት ኣብ ማእከልና ተመላለስ፣ ብሓይልን ብግርማን ኣብ ማእከልና ተመላለስ። ጎይታ ንስኻ ምሳና ኹን። ንስኻ ዘይብሉ ኩሉ ኾንቲ እዩ፣ ናትካ ህላውነት ክብረትና እዩ። ጎይታ ምሳና ክትከውን ብስም ኢየሱስ ክርስቶስ ንዕድመካ ኣሎና። ጸሎትና ስለ ዝሰማዕካ ተመስገን። ብስም ኢየሱስ ኣሜን፣ ኣሜን። ክብሪ ንኣምላኽ ይኹን። ኣብዚ ቓል ከም ዘንበብናዮ ኣቐዲምና እውን ክንርኢ ቀኒና ኣለና። ጴጥሮስ ኣፉ ኸፊቱ ንቤት ቀርኔሌዎስ ወንጌል ክርስቶስ ከም ዝሰበኸሎም፣ እቲ ዝሰበኸሎም ወንጌል ክርስቶስ ከኣ ትሕዝትኡ እንታይ ከም ዝኾነ፣ ኣርባዕተ ትሕዝቶ ኣለዎ ኢልና፣ ህይወት የሱስ፣ ሞት የሱስ፣ ትንሳኤ የሱስ፣ ምኽባር የሱስ። እዚ ኩሉ ብዛዕባ የሱስ ምስ ተዛረበ፣ ብእኡ ብምእማን ሕድገት ሓጢኣትን ርስቲ ምስ ቅዱሳንን ከም ዝርከብ ምስ ነገሮም፣ ክሳዕ ኣብዚ ኢና በጺሕና። ሕጂ ልክዕ ኣብ 44 ክንከይድ ከለና፣ ኣብቲ ጥቕሲ 44፣ ጴጥሮስ ገና እዚ ቓል እዚ ክዛረብ ከሎ፣ ገና ኸይወድአ እናሰበኸ፣ እናሰበኸ፣ እናሰበኸ ከሎ፣ ብድንገት ከምዚ ሉቃስ ኣዘንትዩልና ዘሎ፣ ስብከቱ ገና ኸይዛዘመ ብድንገት ዘደንቕ ነገር ከም ዝኾነ እዩ ኣብዚ ዝሕብረና ዘሎ። ስለዚ ብድንገት እቲ ዝኾነ ነገር ክነግረና ከሎ፣ ኣብቶም ነቲ ቃል ዝሰምዑ ኩላቶም መንፈስ ቅዱስ ወረደ ይብለና። ኣብዚ ክፍሊ እዚ ሃዋርያ ጴጥሮስ ብየሱስ ብምእማን ሕድገት ሓጢኣት ከም ዝረኽቡ ምስ ነገሮም፣ ቤት ቀርኔሌዎስ በቲ ስብከት ሃዋርያ ጴጥሮስ ዛጊት ብልቦም ስለ ዝኣመኑ፣ ንየሱስ ክርስቶስ ጎይታ ህይወቶምን ኣምላኾምን ገይሮም ብልቦም ስለ ዝተቐበልዎ፣ መንፈስ ቅዱስ ክሓትሞም፣ ውሉድ ኣምላኽ ክገብሮም ከሎ ኢና ንርኢ። ከም ብሓድሽ ብመንፈስ ቅዱስ ክውለዱ ከለዉ፣ ሓይሊ መንፈስ ቅዱስ ክዕጠቑ ከለዉ ኢና ንርኢ። ጴጥሮስን እቶም ምስኡ ዝነበሩ ኣመንቲ እኳ ንስብከት ሃዋርያ ጴጥሮስ ቤት ቀርኔሌዎስ ንየሱስ ምእማኖምን ምቕባሎምን እንተዘይፈለጡ፣ እንተዘየረጋገጹ፣ እምነቶም ግና ኣብ ኣምላኽ ግህድቲ እያ ነይራ። ጴጥሮስ ምእማኖምን ዘይምእማኖምን ኣይፈልጥን እዩ፣ ግን ኣይበጽሐን። ኣብቲ ሕቶ ምእማንን ዘይምእማንን ነቲ ዝበሎ ኩሉ ከም ተቐበልዎ ክሓቶም ዕድል ኣይረኸበን። ኣሚኖም ድዮም ኣይኣሚኖምን ኣይፈለጠን። እዞም ሰባት ግና ብስብከት ጴጥሮስ ዛጊት ኣሚኖም፣ የሱስ ክርስቶስ እቲ ዝረኣይዎ መሲሕ ከም ዝኾነ፣ ምእንቲ ሓጢኣቶም ከም ዝሞተ፣ ከም ዝተንስአ፣ ንህያዋንን ምዉታንን ከኣ ዝፈርድ ኣምላኽ ዝመደቦ ንሱ ምዃኑ ምስ ነገሮም፣ ብእኡ ብምእማን ድማ ሕድገት ሓጢኣት ይርከብ እዩ ምስ በሎም፣ ገና ከይዛዘመ ከሎ ስብከቱ፣ እቶም ሰባት ብምሉኦም ንየሱስ ክርስቶስ ተቐቢሎሞ፣ ኣብ ልቦም ኣእትዮሞ፣ ንምድሓንና ዝኸውን፣ ሓጢኣትና ክሓድገልናን ከጽድቐናን ዝኽእል ንሱ እዩ፣ እዚ ጴጥሮስ ዝሰብኮ ዘሎ የሱስ እዩ ኢሎም ብልቦም ኣሚኖም። ጴጥሮስ ምእማኖም ኣይፈለጠን። እቶም ምስኡ ዝነበሩ ኣመንቲ እውን ኣሚኖም ድዮም ኣይኣመኑን ኣይፈለጡን። እቲ ምእማኖም ግና ኣብ ሰብ እኳ እንተዘይተራእየ፣ ኣብ ሕቶን መልስን እኳ እንተዘይኣተወ፣ ኣብ ኣምላኽ ግና ምእማን ልቦም ይረአ ነይሩ፣ ይፍለጥ ነይሩ። እምነትናን ዘይምእማንናን ኣብ ቅድሚ ሰብ እኳ ግሁድ እንተዘይኮነ፣ ኣብ ቅድሚ ኣምላኽ ግና ግሁድ እዩ። ኣምላኽ ዝኣምንዎ ይፈልጥ እዩ። ኣምላኽ ዝተቐበልዎ ይፈልጥ እዩ። የሱስ ዝተቐበልዎ ይፈልጥ እዩ። ጴጥሮስ ገና ኣብ ሕቶ ከይበጽሖ ከሎ ኣሚኖም ንየሱስ ክርስቶስ ብምሉእ ልቦም ኣብ ውሽጦም ስለ ዘእተውዎ ካብ ሰማይ መልሲ መጺኡ። ካብ ሰማይ ዝኸውን ነገር መጺኡ። ብድንገት መንፈስ ቅዱስ ኣብዞም ቤት ቀርኔሌዎስ ዝነበሩ፣ ኣብ ልዕሊ ቀርኔሌዎስን መንፈስ ቅዱስ ብሓይሊ ወሪዱ። ስለዚ ብልቦም ስለ ዝኣመኑ፣ በዚ ምኽንያት እዚ ድማ እዩ የሱስ ብመንፈስ ቅዱስን ብሓውን ዘጥመቖም። ንመንፈስ ቅዱስ ኣብ ልዕሊኦም ዘፍሰሶ። ርግጽ እዩ፣ ከምቲ ክብሎ ዝጸናሕኩ፣ እምነቶም ኣብ ጴጥሮስን ኣብቶም ኣሕዋትን ግሉጽ ከም ዘይነበረ፣ እቲ ልብን ኮላሊትን ዝምርምር ጐይታ ግና እምነት ልቦም ስለ ዝረኣየ፣ ስብከት ጴጥሮስ ኣንኮላሊፉ፣ ብዘደንቕ መገዲ መንፈስ ቅዱስ ኣብ ልዕሊኦም ብምፍሳስ ናይ ምድሓኖም ነገር ከረጋግጸሎም ከሎ ንርኢ። እዚ ብምግባሩ ድማ ዛጊት እቶም ሰባት ብክርስቶስ ብምእማኖም ህያው ከም ዝኾኑ ህያው ምስክር እዩ እግዚኣብሔር ብመንፈሱ ሂቡ። ኣብ ጥቕሲ 44 ጴጥሮስ ገና እዚ ቃል እዚ ክዛረብ ከሎ ኣብቶም ነቲ ቃል ዝሰምዑ ኩላቶም መንፈስ ቅዱስ ወረደ ይብለና። እታ ኣብ ክርስቶስ እትግበር ሓቀኛ እምነት እያ ንሰብ ምድሓንን ብመንፈስ ቅዱስ ምሕታምን እተምጽኣሉ። ኣብ ክርስቶስ እንገብሮ እምነት በቲ ስራሕ ናይ ወንጌል፣ በቲ ስራሕ ናይ ክርስቶስ ኣብ መስቀል ዝፈጸሞ ነገር እታ ነፍሲ ክትኣምን ከላ ኣብ ሰማይ ምንቅስቓስ ይኸውን። መንፈስ ቅዱስ ይመጽእ። መንፈስ ቅዱስ ነቲ ሰብ ውሽጡ ይወልዶ፣ ሓድሽ ፍጥረት ይኸውን። ካብ ናይ ዘላለም ጥፍኣት ይወጽእ፣ ናብ ናይ ዘላለም ህይወት ድማ ይመጽእ። እታ ኣብ ክርስቶስ ትግበር እምነት፣ እታ ትራስት እቲኣ እያ ንሰብ ካብ ሞት ናብ ህይወት እተመሓላልፎ። ብዙሕ ስለ ዝሰማዕካ ኣይኮነን፣ ወይ ብዙሕ ስለ ዝጎየኻ ኣይኮነን። በቲ ዝሰማዕካዮ ክትኣምን ከለኻ ብኡ ንብኡ መንፈስ እግዚኣብሔር ይመጽእ እሞ ዕይኡ ይገብር። እቶም ንየሱስ ዝኣመኑን ዝተቐበሉን ግና መንፈስ ቅዱስ ኣባታቶም ይነብር። ሓቀኛ ኣማኒ ክርስቶስ ኮይኑ መንፈስ ቅዱስ ዘይብሉ ሰብ የለን። ኩሉ ብክርስቶስ ዝኣመነ፣ ንየሱስ ዝተቐበለ፣ ኣብ ውሽጡ ስፍራ ዝሃቦ፣ በቲ መሲሕ ዝኣመነ፣ ኣብ ውሽጡ መንፈስ ቅዱስ ኣለዎ። መጽሓፍ ቅዱስ ንሱ እዩ ዝምህረና። ኣብ ሮሜ ምዕራፍ 8 ጥቕሲ 9 ከምዚ ዝብል ቃል ኣሎ፣ "ንስኻትኩም ግና መንፈስ ኣምላኽ ሓዲሩኩም እንተ ኣልዩ፣ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን።" ናይ ክርስቶስ ምዃንካን ናይ ክርስቶስ ዘይምዃንካን መፍለዪ እቲ መንፈስ ኣባኻ ኣሎ ዶ የለን። እቲ መንፈስ ክርስቶስ ዘለዎ ናይ ክርስቶስ እዩ። እቲ መንፈስ ክርስቶስ ዘይብሉ ግና ናይ ክርስቶስ ኣይኮነን። ስለዚ ኣማንን ዘይኣማንን ዝፍለዩ ምስ ኣመነ ሰብ መንፈስ ቅዱስ ኣብኡ ይሓድር እዩ። ዘይኣምን ግና መንፈስ ቅዱስ የብሉን። ዋላ ቤተ ክርስቲያን ክመጽእ ይኽእል እዩ፣ ክዝምር ይኽእል እዩ፣ ክጽሊ እውን ይኽእል እዩ። ብርግጽ ንየሱስ ብትኽክል ብስም የሱስ እንተዘይኣመነ፣ ንየሱስ ኣብ ልቡ እንተዘየእተዎ፣ ህይወቱ ንየሱስ እንተዘይሃበ፣ እቲ ናይ ምድሓን ነገር እንተዘይበርሃሉ ግና እናተመላለሰ መንፈስ ዘይብሉ ኮይኑ ክነብር ይኽእል እዩ። እናሰበኹ መንፈስ ቅዱስ ዘይብሎም ሰባት ኣለዉ። ቃል እግዚኣብሔር ይነግረና እዩ። ብዛዕባ ሓሰውቲ መምሃራን ኣብ ይሁዳ ምዕራፍ 1 ጥቕሲ 19 ክዛረብ ከሎ፣ "እዚኣቶም ምፍልላይ ዘምጽኡ መንፈስ ዘይብሎም ስጋውያን እዮም" ኢሉ። ስለዚ ዘይደሓኑ እንታይ እዮም? መንፈስ ዘይብሎም እዮም። ዘይደሓኑ ስጋውያን እዮም። ተፈጥሮኣዊ ሰብ ጥራይ እዮም። ናይ ዘላለም ህይወት ኣብኦም የላን። እታ ዘዌ ህይወት ኣብኦም ኣይኣተወትን። እታ ካብ ኣምላኽ ትመጽእ፣ ከምቲ ዮሃንስ ዝበሎ፣ ኣብ ኣምላኽ ዝነበረት፣ ንኣና ድማ እተገልጸት፣ እታ ንኣና እተገልጸት ኣብ የሱስ ዝነበረት ህይወት ረኺብናያ ኢና እሞ ንምስክረልኩም ኣለና ከም ዝበለ፣ እታ ዘዌ ህይወት፣ እታ ዘላለማዊት ህይወት ኣብ ህይወት ሰብ ክትህሉ እትኽእል ንየሱስ ክርስቶስ ምስ ተቐበልናዮ ጥራይ እዩ። ከም ዝደሓንና ኸኣ እቲ መንፈስ ምሳና ክህሉ ከሎ ጥራይ እዩ። እቲ መንፈስ እዩ ምስ መንፈስና ኮይኑ ከም ዝደሓና ዝምስክረልና። ቃል እግዚኣብሔር ክነግረና ከሎ ኣብ ኤፌሶን ምዕራፍ 1 ካብ ጥቕሲ 13 ጀሚርና ምስ ኣመንና መንፈስ ቅዱስ ኣባና ከም ዝሓድር ይነግረና። ንስኻትኩም ብእኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብእኡ እውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም። ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ። ምስ ሰማዕኩም ነቲ ሓቂ እሞ ምስ ተቐበልኩሞ ምስ ኣመንኩሞ ብናይ ተስፋ መንፈስ ቅዱስ እንታይ ኮንኩም? ተሓተምኩም። ናይ ኣምላኽ ምዃንኩም ማሕተም መንፈስ ቅዱስ ረኸብኩም። ዕርቡን መንፈስ ቅዱስ ረኸብኩም። ዕርቡን ርስቲ ዝኾነ ወረስቲ መንግስቲ ኣምላኽ ምዃንኩም መረጋገፂ ዝኸውን መንፈስ ቅዱስ ተቐቢልኩም ኣለኹም ይብል። ስለዚ መንፈስ ቅዱስ ዘለና ኢና ኣመንቲ። መንፈስ ቅዱስ ዝሓደሮም ናይ ኢየሱስ ክርስቶስ ናይ መንፈስ ቅዱስ ማሕተም ዘለዎም ዘለዓለማዊ ህይወት ኣብኦም ዘላ ከም ዝኾነት ዝምስክር መንፈስ ቅዱስ እዩ። ኣብ ካልእ ክፍሊ ክነግረና ከሎ፣ ከጠንቅቕ ከሎ ኣብ ኤፌሶን 4ይ ምዕራፍ ጥቕሲ 30 ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ ይብል። ንመዓልቲ ምድሓን ዝኸውን ዕርቡን፣ ዳውን ፔይመንት፣ ነታ ትመጽእ ርስቲ ብምልኣት ክትኣትዋ፣ ነታ ትመጽእ መንግስቲ ብምልኣት ክትወርሳ ኣብዚ ዕርቡን፣ ዳውን ፔይመንት ትረክብ። እዚ ዳውን ፔይመንት፣ እዚ ዕርቡን ተባሂሉ ዘሎ ናይ ኣምላኽ ምዃንካ ካልእ ክወስደካ ከም ዘይክእል ብመንፈሱ ገይሩ እግዚኣብሔር ይሓትመካ። መንፈስ ቅዱስ ኣባኻ ይሓድር። ካብታ መንፈስ ቅዱስ ኣባኻ ዝሓደረ እዋን ናይ ክርስቶስ ኢኻ። ካብታ መንፈስ ቅዱስ ኣባኻ ዝሓደረ እዋን ናይ ኣምላኽ ኢኻ፣ ንብረት ናይ ኣምላኽ ኢኻ። ናይ ኣምላኽ እምበር ናይ ካልእ ኣይኮንካን። ብኽቡር ደም የሱስ ክርስቶስ ተዓዲግካ ንብረት ኣምላኽ ዝኾንካ፣ ጥሪት ኣምላኽ ዝኾንካ፣ ገንዘብ ኣምላኽ ዝኾንካ፣ ኣምላኽ ዝውንነካ፣ ኣምላኽ ዝመላኺኻ፣ ኣምላኽ ዝዋናኻ ኢኻ ትኸውን። ምልክቱ ኸዓ መንፈስ ቅዱስ ኣባኻ ይነብር። የሱስ ክርስቶስ ብኽብሪ ክግለጽ ከሎ ድሓር እቶም መንፈስ ቅዱስ ዘለዎም ሰባት ጥራይ እዮም ክርእይዎን ክሰምዕዎን። ምድሪ መሓዝ ስኢናቶም ዝንጠቑ ናብ ክርስቶስ ከኣ ዝኸዱ፣ ምስ ክርስቶስ ንዘለኣለም ዝነብሩ እቶም መንፈስ ቅዱስ ዝሓደሮም፣ እቶም መንፈስ ቅዱስ ዝወረዶም ሰባት እዮም። ቃል ኣምላኽ ክነግረና ከሎ ኣብ ሮሜ 5ይ ምዕራፍ ጥቕሲ 5 በቲ እተዋህበና መንፈስ ቅዱስ ይብለና። በቲ እተዋህበና መንፈስ ቅዱስ ፍቕሪ ኣምላኽ ድማ ኣብ ልብና ስለ ዝፈሰሰ እታ ተስፋ ድማ ኣይትሕፍርን እያ። መንፈስ ቅዱስ ዘለዎ እታ ተስፋ ምልእቲ እያ፣ ጭብጥቲ እያ። እታ ተስፋ ክረኽባ እዩ። ስለዚ መንፈስ ቅዱስ ፍቕሪ ኣምላኽ ኣባና እንታይ ገይሩ? ኣፍሲስዎ እዩ። መንፈስ ቅዱስ ኣባና ክኣቱ ከሎ ፍቕሪ ኣምላኽ ኣብ ውሽጥና ከም ዝኣተወ ይነግረና። ኣብ ቀዳማይ ቆሮንቶስ ምዕራፍ 12 ጥቕሲ 13 ድማ ከምዚ ይብለና፣ ኣይሁድ ወይስ ጽርኣውያን፣ ባሮት ወይስ ጭዋታት እንተኾንና፣ ንሕና ኩላህና ሓደ ስጋ ምእንቲ ክንከውን ብሓደ መንፈስ ተጠሚቕና ኢና እሞ ሓደ መንፈስ ከኣ ሰተና ይብል። ስለዚ ዝጸምአ እንተሎ ኩሉ ይምጻእ ኢሉ ጎይታና ኢየሱስ ክርስቶስ በታ ዓባይ መዓልቲ ዝጸምአ እንተሎ ናበይ ይምጻእ? ብኸምኡ ኸዓ ማይ ይስተ። ስለዚ እቲ ማይ ምስታይ ኢልዎ ዘሎ ጎይታናን መድሓኒናን ኢየሱስ ክርስቶስ ብዛዕባ እቲ ክቕበልዎ ዘለዎ መንፈስ ቅዱስ እዩ ዝዛረብ ነይሩ። ስለዚ መንፈስ ቅዱስ ንቕበል። ከምዚ መንፈስ ቅዱስ ማይ ሰትዩ ሰብ ንነፍሱ ዘርዊ፣ መንፈስ ቅዱስ ኣብ ውሽጥና መጺኡ ንነፍስና የርውያ፣ ጽድቂ ይህበና። ኣይሁድ ኮነ፣ ጽርኣዊ ኮነ፣ ባርያ ኮነ፣ ጭዋ ኮነ፣ ተባዕታይ ኮነ፣ ኣንስታይ ኮነ፣ ኩላትና ምስ ጎይታ ኣብቲ ኣካል ክርስቶስ ከጠምቐና መንፈስ ቅዱስ ኣብቲ ኣካል ክርስቶስ ከእትወና ከሎ፣ ክነግረና ከሎ፣ እቲ ሓድነት ዝሃበና ኣብቲ ናይ ክርስቶስ ኣካል ዘእተወና መንፈስ ቅዱስ ምዃኑ፣ ብመንፈስ ቅዱስ ተጠሚቕኩም ኢኹም፣ ኣብቲ ኣካል ክርስቶስ ብመንፈስ ቅዱስ ተጠሚቕኩም ኢኹም፣ መንፈስ ቅዱስ ከኣ ሰቲኹም ኢኹም ኢሉ እቲ ቃል ኣምላኽ ይነግረና። መንፈስ ቅዱስ ብድንገት ኣብ ልዕሊ እቶም ዘይግዙራት ኣህዛብ ኣብ ቂሳርያ ኣብ ቤት ቀርኔሌዎስ ምስ ወረደ እሞ ብመንፈስ ቅዱስ ተመሊኦም ከኣ ብቋንቋታት ክዛረቡ ምስ ጀመሩ፣ This is an evidence። እዞም ሰባት እዚኣቶም ኣምላኽ ከም ተቐበሎም፣ ኣይሁዳውያን እኳ ኣይቀበልዎም እምበር፣ ኣምላኽ ግና ብክርስቶስ ምስ ኣመኑ ርስትን ስፍራን ከም ዝሃቦም፣ ግደ ከም ዝሃቦም፣ ማዕረ እቶም ኣይሁዳውያን ነቶም ኣህዛብ ከዓ ማዕረ ምድሓን ከም ዝሃቦም፣ ህይወት ከም ዝሃቦም፣ መንፈሱ ከም ዝሃቦም እዩ ዝነግር። ኣይፈላለየን። ስለዚ ምድሓኖም ከዓ እተረጋገጸ ማዕረ እቶም ኣይሁዳውያን ጎይታ ከም ዘድሓኖም ከም ዘይፈላለየ፣ ኣብ መንጎ ኣህዛብን ህዝብታትን ኣብ መንጎ ኣይሁዳውን ጽርኣውን ፍልልይ ከም ዘይገበረ ዘረጋገጸሉ፣ ኣህዛብ ድማ ከም ዝደሓኑ ኣብቲ ቃል ንርኢ። እቶም ሰብ ግዝረት ዘይተጸበይዎ እዩ ኮይንዎም፣ ድንገተኛ ድቦላ እዩ ኮይንዎም። መንፈስ ቅዱስ ኣብ ኣህዛብ ክወርድ እዩ ኢሎም ብፍጹም ኣይሓስቡን እዮም ነይሮም። መንፈስ ቅዱስ ንዓኣቶም ጥራይ እዩ ዝመስሎም ነይሩ። ምድሓን ንዓኣቶም ጥራይ እዩ ዝመስሎም ነይሩ። ክርስቶስ ካብ ዓሌቶም እዩ፣ ካብ ዘርኦም እዩ። ክርስቶስ ናቶም እዩ። ክርስቶስ መሲሖም እዩ። መሲሕ ኢሎም ዝጽበዩ ዝነበሩ ንሳቶም እዮም። ንዕኦም እዩ መጺኡ፣ ንጥፉኣት እስራኤል እዩ መጺኡ። ካብኡ ሓሊፉ ንኻልኦት ኣይኮነን ዝብል ኣተሓሳስባ እዩ ነይርዎም። የሱስ ናህና እምበር ናይ ካልእ ኣይኮነን እዮም ዝብሉ ነይሮም። ድንገተኛ ግን ንጴጥሮስ ብራእን ብተኣምራትን ገይሩ ናብ ቤት ቀርኔሌዎስ ክኸይድ ክቕበሎም ምስ ገበሮ፣ ኣብቲ እዋንቲ እናሰበኸ ከሎ ጴጥሮስ ዝኾነ ነገር እኳ ምስ ረኣዩ ሰንቢዶም፣ ገሪምዎም። ከመይ ኢሉ እግዚኣብሔር መንፈሱ ኣብ ልዕሊ እዞም ኣህዛብ እዚኦም በላዕቲ ሓሰማ ይወርድ ኢሎም እዮም ሓሲቦም። ተደነቑን ተገረሙን፣ ደንፀዎም። ኣብ 45ን 46ን ጥቕሲ ምስ ከድና፣ እቶም ካብ ወገን ግዝረት ዝኾኑ፣ ወገን ግዝረት ኣይሁዳውያን ማለት እዩ፣ ምስ ጴጥሮስ ዝመፁ እቶም ሽዱሽተ ሰባት፣ እቶም ኣመንቲ፣ ንጎይታ ከዓ ተቐቢሎም እዮም፣ ኣመንቲ እዮም። እቶም ቤት ቀርኔሌዎስ ብቋንቋታት ክዛረቡን ንኣምላኽ ከመስግኑን ሰምዕዎም እሞ፣ ኣብ ኣህዛብ ድማ ህያው መንፈስ ቅዱስ ፈሰሰ። ስለ ዝፈሰሰ ከዓ እንታይ ኮኑ? ተገረሙ። ከመይሲ መንፈስ ቅዱስ ኣብኣቶም ክወርድ ንጽድቂ ክመፁ እዮም ዝብል ኣተሓሳስባ ፍጹም ኣብቲ ልቦምን ኣብቲ ህይወቶምን ኣይነበረን። ንዘርአ ኣብርሃም ብፍላይ ንኣይሁዳውያን ድማ እቲ ምድሓን ከም ዝኾነ ይመስሎም ነይሩ። የሱስ ንዕኦም ጥራይ ይመስሎም ነይሩ። ኣብዚ ኸነቕልበሉ ዘሎና ነገር ኣሎ። ንሱ ድማ ሰብ ብቋንቋታት ስለ ዘይተዛረበ መንፈስ ቅዱስ የብሉን ከይንብል፣ መንፈስ ቅዱስ ወይ መንፈስ ውልድነት ምቕባል፣ ብመንፈስ ቅዱስ ምምላእ ክልተ ዓይነት፣ መንፈስ ውልድነት ምርካብን ብመንፈስ ቅዱስ ምምላእን ፍልልይ ዘለዎ ክልተ ነገር ወይ ክልተ ልምምድ ከም ዝኾነ ንሓዞ። ኣብ ዝሓለፈ እዋን ግብረ ሃዋርያት ምዕራፍ 2ን ምዕራፍ 8ን ክነጽንዕ ከለና ብሰፊሑ ነዚ ተዛቲናሉ ኣሎና። ሰብ ብወንጌል ምስ ኣመነ፣ ንየሱስ ከም መድሓኒኡ ምስ ተቐበለ፣ ብኡ ንብኡ እዩ ብመንፈስ ቅዱስ ከም ብሓድሽ ዝውለድ ወይ ምልክት ምድሓኑ ወይ ዕርቡን ምድሓኑ ዝኾነ ማሕተም መንፈስ ቅዱስ ዝቕበል። ብድሕሪኡ ግና ብመንፈስ ቅዱስ ይምላእ። ብመንፈስ ቅዱስ ምውላድን ብመንፈስ ቅዱስ ምምላእን ክልቲኡ በበይኑ ልምምዳት ከም ዝኾነ ነቕልበሉ። ብክርስቶስ የሱስ ምስ ኣመንና ብመንፈስ ቅዱስ ናብ ኣካል ክርስቶስ ንጥመቕ። መሰል ውልድነት ንረክብ፣ ምድሓን ንረክብ፣ ናይ ዘላለም ህይወት ንረክብ። ልክዕ ምስ ኣመነ ሰብ ብቋንቋታት ከይተዛረበ ከሎ ካብ ድቕድቕ ጸልማት ናብ ዘገርም ብርሃን ይሰግር። ንየሱስ ጎይታይን ኣምላኸይን ኢኻ ምስ በለ፣ መንፈስ ቅዱስ ከዓ ብኡ ንብኡ ከም ቅጽበት ዓይኒ፣ within microsecond፣ ካብ ሰማይ መንፈስ ቅዱስ ንሰብ እንታይ ይገብሮ ምስ ኣመነ? ይወልዶ፣ ከም ብሓድሽ ይፈጥሮ። ሓደ እኳ ብክርስቶስ እንተሃልዩ ንሱ ሓድሽ ፍጥረት እዩ። እንሆ እቲ ብሉይ ሓሊፉ፣ ኩሉ ከዓ እንታይ ኮይኑ? ሓድሽ ኮይኑ። ሓድሽ ህይወት፣ ብክርስቶስ ዝተፈጥረ ህይወት ይለብስ በታ ዝኣመነላ ሰዓት። ብድሕሪኡ ግና ካልእ ልምምድ ኣሎ። ብመንፈስ ቅዱስ ምጽላይ ወይ ብመንፈስ ቅዱስ ምምላእ ዝበሃል ካልእ ልምምድ ከዓ ከም ዘሎ ንሓዞ። ብመንፈስ ቅዱስ ክንምላእ ከለና ግና ብቋንቋታት ንዛረብ፣ ንንበ። ምልክት ምልኣት መንፈስ ቅዱስ ዝኾነ ኢኒሻል ቀዳማይ ምልክት ዝኾነ ብቋንቋታት ክንዛረብ ንጅምር። ኣነ ተመኮርክዎ ተመክሮ በበይኑ እዩ። መጀመርያ ንጎይታ ተቐቢለ ድሒነ፣ ድሓር ከዓ መንፈስ ቅዱስ ተመሊአ። ብቋንቋታት ክጽልን ክንበን ከዓ ጀሚረ። ስለዚ ክልቲኡ በበይኑ ልምምዳት እዩ። ብክርስቶስ የሱስ ምስ እንኣምን ብመንፈስ ቅዱስ ናብ ኣካል ክርስቶስ ንጥመቕ፣ መሰል ውልድነት ንረክብ፣ ምድሓን ንረክብ፣ ናይ ዘለኣለም ህይወት ንረክብ። ብመንፈስ ቅዱስ ክንምላእ ከለና ግና ብቋንቋታት ንዛረብ፣ ሓይሊ ንእምነት ንረክብ፣ ሓይሊ ንኣገልግሎት ንረክብ። ብዘይ ንፈልጦ ካልእ ቋንቋ ክንዛረብ ከለና ድማ ምስጢር ምስ ኣምላኽ ኢና ንዛረብ። ብመንፈስ ቅዱስ ንጽሊ፣ መንፈስና ይህነጽ፣ ወንጌል ክንነግር ሓይሊ ንረክብ። ህያባት መንፈስ ቅዱስ ዝኾኑ ውህበታት ጸጋ ኸዓ ብኣና ክግለጹ ይጅምሩ። ሓደ ሓደ ግዜ ጥምቀት መንፈስ ቅዱስን ምልኣት መንፈስ ቅዱስን ክልቲኡ ልምምዳት ብኣድራጋ ብሓደ ግዜ ክፍጸም ይኽእል እዩ። ኣብ መጽሓፍ ቅዱስ ንሪኦ ኢና ማለት እዩ። ገለገለ ሰባት ርኢ ኣለኹ ክድሕኑ ከለውን ንጎይታ ተቐቢሎም ኣሚኖም መሰል ውልድነት መንፈስ ናይ መንፈስ ውልድነት ክቕበሉ ከለውን ኣብኡ ከለዉ ከዓ ብቋንቋታት ክጽልዩ ከለውን ርኢ ኣለኹ። ክልቲኡ ብሓደ ግዜ፣ ገሊኦም ከዓ በበይኑ ግዜ። ኣብ መጽሓፍ ቅዱስ ከዓ እዚ ከዓ ተመክሮ ናይቶም ቀዳሞት ከም ዝነበረ ኢና ንርኢ። ኣብ ቤት ቀርኔሌዎስ ጥምቀት መንፈስ ቅዱስን ምልኣት መንፈስ ቅዱስን ከምቲ ኣብ ሃዋርያት ኣብ በዓል 50 ዝኾነ ክልቲኡ ልምምዳት ብኣድራጋ ብሓደ ግዜ ክፍጸም ከሎ ኢና ንምልከት። ኣብ ሰማርያ ዝነበሩ ቅዱሳን ግና ከምኡ እውን ኣብ ኤፌሶን ዝነበሩ ቅዱሳን ጥምቀት መንፈስ ቅዱስን ምልኣት መንፈስ ቅዱስን ኣብ ዝተፈላለየ ግዜ ኣብ ህይወቶም ክፍጸም ከሎ ኢና ንርኢ። ናይ ሰማርያ እንድሕር ንዝክር ኮይንና ፊልጶስ ከይዱ ብሓይልን ብተኣምራትን ወንጌል እናሰበኸ ምስ ነገሮም ብጎይታ ኣሚኖም ጎይታ ተቐቢሎም ካብ ናይ ዘለኣለም ሞት ናብ ናይ ዘለኣለም ህይወት ከም ዝገዓዙ ንርኢ። ቃል ኣምላኽ ክነግረና ከሎ ግና ብመንፈስ ቅዱስ ግን ኣይተመልኡን ነበሩ ይብለና። ጴጥሮስን ዮሃንስን ካብ ኢየሩሳሌም መጺኦም ኢዶም ኣንቢሮም ምስ ጸለዩሎም ግና ኣብ ልዕሊኦም መንፈስ ቅዱስ ከም ዝወረደ ብቋንቋታት ከም ተዛረቡን ከም ተነበዩን ይነግረና። ኣብ ኤፌሶን ግብረ ሃዋርያት ምዕራፍ 19 እንድሕር ከድና እውን ኣብኡ ዝጸንሑ ደቂ መዛሙርቲ ከዓ ጳውሎስ ጎይታ ምስ ኣቐበሎም ደሓር ምስ ጸለየሎም መንፈስ ቅዱስ ኣባታቶም ከም ዝወረደ እቲ ልምምድ ናይ መንፈስ ቅዱስ ኣብ በበይኑ ግዜ ከም ዝኾነ ንርኢ። ኣብ በዓል 50 ግና ኣብ ሃዋርያት ክወርድ ከሎ እንተርኢናዮ ክወርድ ከሎ እቲ ናይ ብመንፈስ ውልድነትን እቲ ከምኡ እውን እቲ ሓይሊ ምቕባልን ብሓንሳእ ክፍጸም ከሎ ንርኢ ማለት እዩ። ሕጂ ድማ ኣብ ቤት ቀርኔሌዎስ ኣብ 10ይ ምዕራፍ ግብረ ሃዋርያት ክንርኢ ከለና ከዓ ብመንፈስ ቅዱስ ምውላዶምን ሓይሊ መንፈስ ቅዱስ ምምልኦምን ከዓ ብሓውን ብመንፈስን ወዲ ኣምላኽ የሱስ ክርስቶስ ከጠምቖም ከሎ ንርኢ ማለት እዩ። ክብሪ ንኣምላኽ ይኹን። እዞም ምስ ጴጥሮስ ዝመጹ ሽዱሽተ ሰብ ግዝረት ኣምላኽ ንዘይግዙራት ልክዕ ከምቶም ግዙራት ብዘይ ኣድልዎ መንፈስ ቅዱስ ከም ዝዓደሎም ምስ ረኣዩ ኣዝዮም እዮም ተገሪሞም። ከምቲ ኣብ በዓል 50 ኣብ ልዕሊ እቶም 120 ኣይሁዳውያን መንፈስ ቅዱስ ምስ ወረደ ብቋንቋታት እንዳተዛረቡ ንኣምላኽ ዘመስግንዎ ዕቤት ኣምላኽ ከኣ ዘዘንተው፣ ሕጂ ድማ ከምኡ እዩ ኣብ ቤት ቀርኔሌዎስ ኮይኑ። ልክዕ ኣብ በዓል 50 ዝኾነት ዓይነት እያ ኣብ ቤት ቀርኔሌዎስ ኮይና። እዚ ዝገበረሉ ምኽንያት ቀስ ኢልና ክንሪኦ ኢና። ምኽንያቱ ፈጺሞም ኣብቲ ዳሕራይ ክንሪኦ ኢና፣ ናይ ኣህዛብ ቤተ ክርስቲያን፣ ናይ ኣይሁድ ቤተ ክርስቲያን፣ ክልተ ቤተ ክርስቲያን ክኾና ይኽእላ ነይረን እየን። እግዚኣብሔር ስለ ዝፈለጠ እዩ። ልክዕ ከምታ ኣብ ሃዋርያት ዝገበራ እዩ። ኣብቶም ኣህዛብ ክጅምር ከሎ ኸዓ ከምኣ ዝገበረ። ንሶም ልክዕ ከማና እዮም ኢሎም ክቕበልዎም ኣፍ ደገ ዝኸፈተሎም ከዓ እቲ ጎይታ ዝገበሮ በቲ እዋንቲ ከም ዝኾነ ነቕልበሉ። እዚ ምስ ኮነ ድማ ጴጥሮስን እቶም ምስኡ ዝመፁን ዓብ ምግራም እዮም ተገሪሞም። ኣብ 45 ጥቕሲ ምስ ከድና እቶም ካብ ወገን ግዝረት ዝኾኑ ምስ ጴጥሮስ ዝመፁ ኣመንቲ ብቋንቋታት ክዛረቡን ንኣምላኽ ከመስግኑን ሰምዕዎም እሞ ኣብ ኣሕዛብ ድማ ህያብ መንፈስ ቅዱስ ስለ ዝፈሰሰ ተገረሙ ይብለና። እቲ ኣብ ኣሕዛብ ኣብ ቅድሚ ዓይኖም ክኸውን ዝረኣይዎን በእዛኖም ዝሰምዕዎን ዘደንቕ ፍጻሜ ዓቢ ምግራም እዮም ተገሪሞም። ቤተ ክርስቲያን ኣይሁድ ጥራይ ከም ዘይኮነት ንኣሕዛብ ከኣ ዝሓቖፈት ምዃና ሽዑ እዩ በሪሁሎም። ንቀርኔሌዎስን ስድራ ቤቱን ፈተውቱን መንፈስ ቅዱስ ክምልኡ ዝጸለየሎም ወይ ኢዱ ዘንብረሎም ወይ ብዛዕባ መንፈስ ቅዱስ ምምላእን ኮነ ብቋንቋታት ምዝራብ ዝመሃሮም ሰብ ኣይነበረን። ኣምላኽ ነቲ ኣብ ልዕሊ ኣይሁዳውያን ዝሓደረ መንፈስ ምፍልላይ ምእንቲ ክቐትሎ ቤተ ክርስቲያን ድማ ንኹሉ ዓሌት እትሓቁፍ ማሕበር ምዃና ምእንቲ ኸርእዮም ኢሉ ብዘደንቕ መገዲ ንመንፈሱ ኣብ ልዕሊ ኣሕዛብ ኣፍሰሶ። ብዛዕባ እዚ ጴጥሮስ ኣብ ኢየሩሳሌም ምስ ተመልሰ ነቶም ኣብ ቤት ኣሕዛብ ኣቲኻ ምስቶም ዘይጉዝራት በሊዕካ ኢሎም ዝተበኣስዎ ሰብ ግዝረት መልሲ ክህቦም ከሎ ኣምላኽ ባዕሉ ብልዕላዊ ፍቓዱ ዝገበሮ ነገር እምበር ካብ ርእሱ ከም ዘይኮነ እዩ ኣፍሊጥዎም። ኣነ ይኮንኩን ገይርዮ። It's not me. ኣነ ይኮንኩን። ነዞም ሰባት እዚኣቶም ኣነ ይኮንኩን መንፈስ ቅዱስ መሊአዮም። ኣነ ይኮንኩን ብሓዊ ዘጠመቕክዎም። ምስ ኮነ ምስ ረኣኹ ዘኪረ ኣብ ግብረ ሃዋርያት ምዕራፍ 1 ኢየሱስ ቅድሚ ምኻዱ ከምቲ ዮሃንስ ብማይ ዘጥመቆ ኣነ ኸ ብሓዊ ከጥምቐኩም እየ እሞ ካብ ኢየሩሳሌም ከይትወፁ ዝበሎ ዘኪረ ከምቲ ንዓና ዝገበሮ ኸዓ ነዞም ኣሕዛብ ገበሮ። ኣብ መንጎኦምን ኣብ መንጎናን ፍልልይ ኣይገበረን። ልዑላዊ ኣምላኽ ከም ዝገበሮ ይነጊሩ። ኣብ ግብረ ሃዋርያት ምዕራፍ 11 ካብ 15 ጀሚርና ከነንብቦ ከለና ናይ ጴጥሮስ ምስክር ከምዚ እዩ ዝብል። ክዛረብ ምስ ጀመርኩ ኸዓ መንፈስ ቅዱስ ከምቲ ቅድም ኣባና ዝወረደ ኣባታቶም ወረደ። ሽዑ ነቲ ዮሃንስ ብማይ ኣጥመቐ፣ ንስኻትኩም ግና ብመንፈስ ቅዱስ ክትጥመቑ ኢኹም ዝብል ቃል ጎይታ ዘከርኩ። እምበኣርሲ ኣምላኽ ከምቲ ንኣና ብጎይታና የሱስ ክርስቶስ ንዝኣመንና ዝሃበና ማዕሬና ገይሩ ህያብ ካብ ዝህቦም ኣነ ደኣ ንኣምላኽ ክኽልክሎ ዝኽእል እንታዋየ? ኣነ እሞ ኸመይ ገይረ? ኣነሲ መን እየ ንኣምላኽ ክኽልክሎ? ማዕሬና ገይሩ ኣምላኽ ርእይዎም። ማዕሬና ኸዓ ብመንፈስ ቅዱስ መሊእዎም፣ መንፈሱ ዓዲልዎም ኢሉ ከምቲ ንኣይሁዳውያን ንኣሕዛብ ድማ ኣምላኽ ብማዕረ ከም ዝበጽሖም መስከረሎም። እቲ ንየሱስ ክርስቶስ ብምእማን ዝርከብ ጽድቂ ኣምላኽ ንኣይሁዳዊ ጥራይ ከም ዘይኮነ ንኣሕዛብ እንተላይ ከም ዝኾነ እዩ ኣብዚ ንመጀመርያ ግዜ ንኣይሁዳውያን ዝተጋህደ። ኣብ ሮሜ ምዕራፍ 1 ጥቕሲ 16 ሃዋርያ ጳውሎስ ኣቐዲሙ መስኪሩ ኣሎ። ከምዚ ኢሉ፣ ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ፣ ደሓር እውን ኣይኮነትን። ወንጌል ቅድም ኣይሁዳዊ ከምኡ እውን ማለት ብሓባር፣ ብሓደ፣ ብማዕረ፣ ዋላ ኣብቲ መስርዕ እኳ እንተተሰለፈ ብቕደም ተኸተል ቀዳማይ ካልኣይ እንተተባህለ እኳ ከምኡ እውን ከምቲ ናባና ዝገበሮ ወንጌል ቅድም ንዓና ከምኡ እውን ብማዕረ ነቶም ኣሕዛብ ከም ዝኾነ፣ ንጽርኣውያን ከም ዝኾነ፣ ንዝኣምን ዘበለ ኩሉ ሓይሊ ኣምላኽ ከም ዝኾነ እቲ ቃል ይምስክር። ሃዋርያ ጴጥሮስ ስብከቱ ዘቋርጽ ድንገተኛ ዝኾነ ፍጻሜ ምስ ኮነ፣ መንፈስ ቅዱስ ኣብ ኣሕዛብ ምስ ወረደ፣ ስብከቱ ደው ኣቢሉ ናብ ትእዛዝ እዩ ቀይርዎ። ክቕይሮ ከሎ ንርኢ። ስብከቱ ልውጥ ከብል ከሎ፣ ክልውጦ ከሎ እንታይ ኢሉ? ኣብ 47 ጥቕሲ ምስ ከድና፣ ሽዑ ጴጥሮስ፣ "እዚኣቶም ከኣ ከማና መንፈስ ቅዱስ ካብ ተቐበሉስ ከይጥመቑ ማይ ክኽልክሎም ዝኽእል ደኣ መን እዩ?" ኢሉ መለሰ። ብስም የሱስ ክርስቶስ ክጥመቑ ከኣ ኣዘዘ ይብለና። ስብከቱ ደው ኣቢሉ ክጥመቑ ከም ዝኣዘዘ ንርኢ። ክብሪ ንኣምላኽ ይኹን። ጽሑፋት ሓድሽ ኪዳን ከም ዝምህሩና፣ ሰብ ድሕሪ ብየሱስ ክርስቶስ ምእማኑ ቀጺሉ ንኣምላኽ ተኣዚዙ ዝፍጽሞ ግብሪ፣ ግብሪ ጥምቀት እዩ። ሃዋርያ ጴጥሮስ ቤት ቀርኔሌዎስ ብክርስቶስ የሱስ ከም ዝኣመኑ፣ ኣሚኖም ድማ ከም ዝደሓኑን ኣምላኽ ባዕሉ መንፈስ ቅዱስ ኣብ ልዕሊኦም ብምፍሳስ ስለ ዘረጋገጸሉ እዩ ክጥመቑ ዝኣዘዘ። ጥምቀት ማይ ኣብ ምድሓን ሰብ ግደ ከም ዘይብሉ ኢና ኣብዚ ክፍሊ እዚ ንርኢ ዘለና። ቅድም ሰብ ክድሕን ኣለዎ ክጥመቕ። ማለት ሰብ ዝጥመቕ ስለ ዝደሓነ እምበር ምእንቲ ክድሕን ኣይኮነን። ብዙሕ ሰብ እንተተጠመቕኩስ ለውጢ ከምጽእ ኢሉ፣ ወላ ገለ ዘሸግሮም ሓጢኣት እንተሎ፣ ገለ እንተሎ፣ ኣብ ማይ ኣጥሕል ተበልካዮም ብኣ ጌራ ትኸደሎም እናመሰሎም፣ ናይ ህይወት ለውጢ እዩ፣ ናይ ውሽጢ ለውጢ እዩ ኣብ ደገ ለውጢ ዘምጽእ። ናይ ውሽጢ እምነት እዩ ምድሓን ዘምጽእ። ኣብ ማይ ምጥላቕ ኣይኮነን ለውጢ ዘምጽእ። ኣብ ማይ ተጠሊቕካ እንትትወጾሲ እቲ ትርጉሙ ቀስ ኢልና ክንሪኦ ኢና። ስለዚ ሰብ ምስ ደሓነ እዩ ክጥመቕ ዘለዎ። ክድሕን ኣይኮነን ክጥመቕ ዘለዎ፣ ወይ ለውጢ ኣብ ህይወቱ ከምጽኣሉ ኣይኮነን ኣብ ማይ ክጥሕል ዘለዎ። ማለት ሰብ ዝጥመቕ ስለ ዝደሓነ እምበር ምእንቲ ክድሕን ኣይኮነን። ጥምቀት ሰብ ንክርስቶስ ብእምነት ብምቕባሉ ከም ዝደሓነ ወይ ምድሓን ኣምላኽ ብእምነት ከም ዝረኸበ ንኽምስክር እዩ ኣብ ማእከል ጉባኤ ኣብ ማይ ብምጥሓል ዝጥመቕ። ኣዋጅ እዩ። ኣዋጅ እዩ። ዓለም ብድሕረይ፣ መስቀል ብቕድመይ። ድሕሪ ሕጂ ንዓለም ክሒደ፣ ንሰይጣን ክሒደ። ናይ ቀደም ኣረጊት ናብራይ ተወዲኡ እዩ። ይኣክል ኢለ ንየሱስ ክርስቶስ ኣብ ህይወተይ ስፍራ ሂበ። ዝተረፈ ዘመነይ ዝነብሮ ንየሱስ እዩ። ንኣምላኽ እየ ዝነብሮ፣ ንፍቓድ ኣምላኽ እየ ዝነብር ኢልካ ብግልጺ፣ ብጋህዲ፣ መላእኽቲ እናረኣዩ፣ ኣመንቲ እናረኣዩ፣ ዓለማውያን እናረኣዩ፣ ናይ ርእስኻ ከም ዘይኮንካ ንኣምላኽ ተዋሃብካ ምዃንካ እትገልጸሉ መገዲ እዩ ጥምቀት። ክትነግር ከለኻ፣ ኣነ ከምቲ ክርስቶስ ንሓጢኣት ዝሞተ፣ ኣነ ሞይተ። ከምቲ ክርስቶስ ኣብ መስቀል ሞይቱ ምስ ሞተ ኸኣ ኣብ መሬት ዝተቐብረ፣ ኣነ ኸኣ ተቐቢረ ኢልካ ኣብ ትሕቲ ማይ ትኣቱ። ከምቲ የሱስ ካብ ምዉታት ዝተንስአ፣ ብሓዳሽ ህይወት ምእንቲ ክመላለስ ካብ ሞት ብክርስቶስ ተንሲኤ ኢልካ እትምስክረሉ እዩ ማለት እዩ። ንሕና በቲ መንፈሳዊ ነገር ጎይታ ክንቅበል ከለና፣ ንዓለም ሞይትና ንህይወት ክንነብር፣ ንጽድቂ ክንነብር ዝወሰንና ሰባት ምዃንና፣ እቲ ቅድም ንሱ እዩ። ንዕኡ ድማ ብስእላዊ መግለጺ ከም ሜታፎር ጌርና ከነርእዮ ከለና ኸኣ ኣብ ማይ ብምጥሓል ንጥመቕ። ማለት ብየሱስ ብምእማንና ኣብ ማሕበር ቅዱሳን ጻድቃን ምስቶም ናይ ኣምላኽ በኹራት ከም እተጸንበርና እነርእየሉ መገዲ እዩ። ስለዚ እዩ ጴጥሮስ ንቤት ቀርኔሌዎስ ምስ ደሓኑ፣ መንፈስ ቅዱስ ኣብኦም ምስ ወረደ፣ ምስ ረኣዮም፣ ኣምላኽ ከም ዝደሓኑ ብመንፈሱ ምስ መስከረሎም፣ ጴጥሮስ ብድሕሪኡ፣ "እምበኣር ሕጂ ብማይ ክትጥመቑ ትኽእሉ ኢኹም" ኢሉ ክእዝዝ ከሎ ንርኢ። ብፍላይ ኣብቲ ዘመንቲ፣ ቅድሚ ሕጂ ተዛሪበሉ ስለ ዝኾንኩ ክደግሞ ኣይደልን፣ ጥምቀት ማለት ናይ ሞትን ናይ ህይወትን ጉዳይ እዩ ነይሩ። ምስ ኣመንካ ክትጥመቕ ከለኻ፣ ኣብ ጋህዲ ኣብ ሩባ ወጺእካ፣ ዝኣምኑ ዘይኣምኑ ቤተሰብካ ኣዝማድካ እናረኣዩኻ ትጥመቕ፣ ይጥመቑ ስለ ዝነበሩ፣ ንዓኣ ክገብሩ ከለዉ ህይወቶም ቀቢጾም እዮም ዝገብርዋ። እሳ ምስ ገበሩ፣ እቲ ቅድም ኣሚኖም ክመላለሱ ከለዉ ብዙሕ ከይርእይዎም ይኽእሉ እዮም። ክጥመቑ ከለዉ ግን ከም ምልክት ገይሮም ዝወሰድዎ ከይዱ እዩ። ኣብኣቶም ኣትዩ እዩ። መገዱ ቀይሩ እዩ ኢሎም ስለ ዝሓስቡ፣ ብድሕሪኡ ካብ ቤተሰብ ንጸል፣ ሞት እውን ዝበጽሖ ዝቕተል ድሕሪ እታ ጥምቀት ምግባሩ ምስ ተራእየ እዩ ነይሩ። ስለዚ ክጥመቑ ክእዘዙ ከለዉ እንኮላይ ናይ ብሓቂ ኣመንቲ ምዃኖም ዝሕተትሉ ግዜ ከም ዝነበረ ነስተውዕል። ሰለብሬሽን ከምዚ ሕጂ ንሕና ንገብሮ ኣብ ዘለናዮ ዘመን ክጥመቕ ከሎ ከም ሰለብሬሽን ኢና ንገብሮ። ንፈተና ኣይፈርሕን እዩ፣ ንሞት ኣይፈርሕን እዩ ብታ ሰዓት እቲኣ። ኣብቲ ቅድም ዘመን ግን ክጥመቑ ከለዉ ንሞት እዮም። ሕጂ ብዚ ዘመን እዚ ኣብ ህንዲ ከምኡ ይግበር እዩ። ኣብ ህንዲ ኣሚኑ ስቕ ኢሉ ክነብር ይኽእል እዩ። ምስ ኣመነ ክጥመቕ ከሎ እንተሪኦሞ ግን ወይ ብሓዊ እንድድዎ ወይ ብኻራ ይሓርድዎ፣ ዝተፈላለየ ነገር እዩ ዝኸውን ማለት እዩ። ከቢድ ነገር እዩ። ስለዚ ክጥመቑ ከለዉ እዞም ሮማውያን ንኹሉ ሰብ ታሪኾም ከም ዝተቐየረ፣ ንኹሎም ኣብ ከባቢኦም ዘለዉ ሮማውያን፣ ንኹሎም ኣብ ከባቢኦም ዘለዉ ሰባት ካልኦት ሰባት ምዃኖም ታሪኾም ከም ተለወጠ ንኹሉ ዝእውጅሉ ዘርእይሉ ሰዓት እዩ ነይሩ ማለት እዩ። ስለዚ በዚ ምርዳእ እዚ ኢና ኣሚንና ክንጥመቕ ከለና ክንወስዶ ዘለና። ብዛዕባ ጥምቀትን ብዛዕባ እምነትን ምርዳእና ከምዚ እዩ ክኸውን ዘለዎ። ክንጥመቕ ከለና ናይ ጎይታ ምዃንና ክንምስክር፣ ክንእውጅ፣ ንሰይጣን ክንነግሮ፣ ንሰብ ክንነግሮ፣ ንኹሉ፣ ንኣማኒ ንዘይኣማኒ ኣነ ናይ ክርስቶስ እየ ኢልና እንምስክረሉ ሰዓት እዩ ማለት እዩ። ክብሪ ንኣምላኽ ይኹን። ድሕሪኡ ኣብ ጥቕሲ 48 ምስ ከድና ብስም የሱስ ክርስቶስ ክጥመቑ ኸዓ ኣዘዘ ምስ በለ፣ ድሕሪ እዚ ድማ ቁሩብ መዓልቲ ምሳታቶም ክቕኒ ለመንዎ ይብለና። ኣብዚ ቃል እዚ ሓደ ነገር ክንርኢ ይደሊ። ድሕሪ ምእማን፣ ድሕሪ ምጥማቕ ቀጺሉ እንሪኦ ሕብረት ኣሕዋት እዩ። Fellowship of brethren፣ ሕብረት ኣሕዋት ይመጽእ ማለት እዩ። ሕብረት ኣመንቲ ኣዝዩ ኣዝዩ ኣገዳሲ እዩ። መጽሓፍ ቅዱስ ንሱ እዩ ዝምህረና። ምስ ኣመኑ ኣብታ ማሕበር ተጸንበሩ እዩ ዝብለና። ኣብ ሕብረት ኣተው እዩ ዝብለና። መጽሓፍ ቅዱስ ደጋጊሙ ዝእዝዞ ጉዳይ ሕብረት እዩ። ሰብ ብጎይታ ምስ ኣመነ ኣብ ሕብረት ኣመንቲ ተጸንቢሩ እዩ ብፍቕርን ብሓቅን ናብ ክርስቶስ ዝዓቢ። ነቲ ዝኣመኖ ጎይታ ምስ ኣሕዋት ብሕብረት ክሰግድን ከገልግልን ክመሃርን ክዓብን ከኣ ካብዚ ዝጥዕም ነገር የለን። ኣብ ቤት ቀርኔሌዎስ ዝኾነ ነገር ድማ እዚ እዩ። ኣሚኖም ብመንፈስ ቅዱስ ምስ ተመልኡ፣ ብማይ ምስ ተጠምቁ፣ ንጴጥሮስን ነቶም ምስኡ ዝመጹ ኣሕዋትን ዝሓተትዎም ነገር ምስኦም ክቕንዩ፣ ፌሎውሺፕ ክገብሩ፣ ብሕብረት ክጸንሑ እዮም ሓቲቶም። እቲ ቃል ተንቢብናዮ ኣብ 48። ድሕሪ እዚ ድማ ቁሩብ መዓልቲ ምሳታቶም ክንቅኒ ለመኑና ይብለና። ኮኖንያዊ ዝኾነ ፌሎውሺፕ፣ ኢንቲሜት ዝኾነ ፌሎውሺፕ፣ ብክርስቶስ ኣንድነት ዘለዎ፣ ምትህንናጽ ዘለዎ፣ ጸሎት ዘለዎ፣ ምጽንናዕ ዘለዎ፣ በረኸት ዘለዎ ሕብረት ኣብ ማእከል ክርስትያናት እዩ ዝርከብ። ሕብረት ኣሕዋት ብመንፈስን ብሓቅን ብፍቕርን ንምዕባይ ኣዝዩ ጠቓሚ ነገር ከም ዝኾነ ኣዚና ከነቕልበሉ ይግባእ። ሰብ በይኑ ኮይኑ ብመንፈስን ብፍልጠትን ብፍቕርን ክዓቢ ፈጺሙ ኣይክእልን እዩ። እንተወሰኸ ንእሽተይ እዩ ዝውስኽ፣ ወይ ከዓ ንድሕሪት እዩ ዝኸይድ እምበር ኣይውስኽን እዩ። ከምቲ ቃል ኣምላኽ ዝእዝዞ ኣማኒ ግድን ኣብ ሕብረት ክጽንበር ይግብኦ። ኣብ ሕብረት ኣሕዋት ክጽንበር ዘይደሊ እንተኾይኑ ግና ከም እተባረረት በጊዕ፣ ኣራዊት ንኣራዊት እተቓልዐት በጊዕ እዩ ዝኸውን። ልክዕ እዚ ናይ ኣኒማል ቻናል ንርኢ እንተኾይንና፣ እቶም ኣራዊት ከምኒ ኣንበሳ፣ ድቢ፣ ነብሪ ነዘን ተኣከባ መጓሰ ኪድ ኢሎም ሓንቲ ውስድ ኣየብሉን እዮም። መጀመርያ የሰንብድወን እዮም፣ የጉይወን። ከጉይወን ከሎ እተን ሓቢረን ዝኸዳ ኣይቀርብወንን እዮም። ፍልይ ንዝበለት ንዓ እዮም ዝጎይዋ። እታ ንበይና ዝኸደት ንዓኣ ኸዓ ከይዶም ይብትብትዋ፣ ይሕዝዋ፣ ይቐትልዋ፣ ይበልዕዋ። ካብ ሕብረት ኣሕዋት ዝፍለ ኣማኒ ልክዕ ከም እተባረረት በጊዕ እዩ። ንኣራዊት ተቓልዐት በጊዕ። ስለዚ ኣማኒ ኣብ ሕብረት ክጽንበር ዘይደሊ እንተኾይኑ፣ ቀዳማይ ኣድላይነት ሕብረት ዘይተረድኦ ክኸውን ይኽእል እዩ ብግርህነት። ካልኣይ ከዓ መንፈሳዊ ድኻም ዘለዎ ክኸውን ወይ ከዓ መንፈሳዊ ዘይምጥዓይ፣ መንፈሳዊ ሕማም ገጢምዎ ክኸውን ይኽእል እዩ። ሕብረት ዘይፈቱ እንተኾይኑ፣ ኣብ ሕብረት ክጽንበር ዘይደሊ እንተኾይኑ፣ it's መንፈሳዊ ሲክነስ ኣሎ ማለት እዩ። ሕማም ኣሎ፣ ድኻም ኣሎ፣ ክፍወስ ዝግብኦ ነገር ኣሎ። ግብረ ሃዋርያት ክንርኢ ከለና ካብ ምዕራፍ 1 ጀሚርና ተሪልና ከነጽንዖ ከለና ዝተገንዘብናዮ ዓብ ነገር እንተሎ ኣድላይነት ሕብረት ኣሕዋት እዩ። ክነግረና ከሎ እቶም ዝኣመኑ ብሕብረት ይነብሩ ነበሩ እዩ ዝብለና። ብተወሳኺ ድማ እቶም ዝኣምኑ ኣብ ሕብረት ተጸንበሩ ይብለና። ወሲኹ ኸዓ እቶም ኣመንቲ ብሕብረት ኮይኖም ብትምህርቲ ሃዋርያትን ብጸሎትን ብምቑራስ እንጌራን ጸኒዖም ይነብሩ ነበሩ ኢሉ ይነግረና። ስለዚ መጽሓፍ ቅዱስ ኣገዳስነት ሕብረት ኣመንቲ ኣጉሊሑ እዩ ዘርእየና። ኣብ ግብረ ሃዋርያት ምዕራፍ 16 ምስ ከድና እውን ኣይበጻሕናዮን። ጥቕሲ 15 ኣብ ቤት ሊድያ ዝኾነ ልክዕ ከምዚ ናይ ቤት ቀርኔሌዎስ እዩ። ንሳ ምስ ስድራ ቤታ ምስ ተጠምቀት ከዓ ከም ኣማኒት ጎይታ ርኢኹምኒ እንተኾንኩም ሲ ናብ ቤተይ ኣቲኹም ተቐመጡ ኢላ ለመነትና፣ ግዲ እውን በለትና። ልክዕ ቀርኔሌዎስ ኣይትኺዱ፣ ምሳና ኹኑ። Let's have fellowship። ብሓንሳእ ንኹን፣ ብሓንሳእ ንጸሊ፣ ብሓንሳእ ነምልኽ፣ ብሓንሳእ እንጌራ ንቁረስ፣ ብሓንሳእ ንመሃር፣ ንጽናሕ ብሓንሳእ ኣብዚ፣ ኣይትኺዱ ኢሎም። ኣብ 16 ኸዓ ሊድያ ኸዓ እንታይ ኢላ? ኣብዚ ቐንዩ፣ ኣብዚ ቐንዩ ምሳይ ስፍራ ክበኩም ኢላ። ምስ ደሓንካ ናብቲ ሕብረት ክትኣቱ እዩ። እቲ ውሽጥኻ ሰፍ ሰፍ ቲት ዝብል ንሕብረት እዩ ዝጽዋዓካ። ኣብ ሕብረት ክትኣቱ ኢኻ ትደሊ። ክብሪ ንኣምላኽ ይኹን። ስለዚ ሕብረት ኣሕዋት መጽሓፍ ቅዱስ ዝእዝዞ ትእዛዝ ኣምላኽን ፍቓድ ኣምላኽን ምዃኑ ንሓዞ። እቶም ኣብ መጽሓፍ ሓድሽ ኪዳን ንቕልበሉ ዘለዉ ንሓድሕድኩም ወይ ከዓ ነፍሲ ወከፍኩም ዝብሉ ትእዛዛት ኣምላኽ ኣብ ሕብረት ኮይንና እንፍጽሞም ትእዛዛት እምበር ንበይንና ኮይንና ካብ ሕብረት ተፈሊና እንፍጽሞም ትእዛዛት ኣይኮኑን። ካብ ሕብረት ተፈልዩ በይኑ ዝነብር ኣማኒ ነዞም ንሓድሕድኩም ወይ ከዓ ንነፍሲ ወከፍኩም ዝብሉ ትእዛዛት ኣምላኽ ክፍጽሞም ኣይክእልን እዩ። እቶም ትእዛዛት ሓድሕድ ድማ ከምኒ ንሓድሕድኩም ተፋቐሩ፣ ንሓድሕድኩም ይቕረ ተባሃሃሉ፣ ንሓድሕድኩም ሓጢኣትኩም ተኣመኑ፣ ስለ ንሓድሕድኩም እውን ጸልዩ፣ ንሓድሕድኩም ተቐባበሉ፣ ንሓድሕድኩም ተመዓዓዱ፣ ንሓድሕድኩም ተደናገጹ፣ ንሓድሕድኩም እዙዛት ኩኑ፣ ንሓድሕድኩም ተጸዋወሩ፣ ነፍሲ ወከፍ ንብጻዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት ወዘተ ዝብሉ ትእዛዛት ኣምላኽ ብሕብረት እንዳነበርካ እትፍጽሞም ትእዛዛት ምዃኖም ነቕልበሎም። ንሓድሕድኩም ንሓደ ኣይትብሎን ኢኻ። በይኑ ዘሎ ንሓድሕድኩም ምስ መን? ምስ መን እዩ ክፋቐር? ምስ መን እዩ ቅሬታ ክትሓታተት? ምስ መን እዩ ክጽሊ? ምስ መን እዩ ክጸዋወር? ኣብ ሕብረት ተዘየሎ ምስ መን ንመን እዩ ክቕበሎ? ንሓድሕድኩም ከም ጋሻ ተቐባበሉ ኢልዎ ዘሎ ከመይ እዩ? ኣብ ሕብረት ኮይንካ ዝፍጸሙ ትእዛዛት ኣምላኽ እዮም እዚኣቶም። በይንኻ ኮይንካ ዝፍጸሙ ትእዛዛት ኣይኮኑን። ወይ በዚ ሕጂ በጺሕናዮ ዘለና ቴክኖሎጂ ብፌስቡክ ዝውድኡ ነገራት ኣይኮኑን። ወይ ብዩቲዩብ ወይ ብኻልእ መሰንጀር ገለ ኩሉ እቲ ዘሎ ሕጂ ወፂኡ ዘሎ መራኸቢ ብዙሓን ብኡ ዝፍጸሙ ትእዛዛት ኣይኮኑን። ገለ ክፋል ክግበር ይኽእል ይኸውን። ኩሉ እቲ መጽሓፍ ቅዱስ ዘሎ ግና ብኸምኡ ክፍጸም ኣይክእልን እዩ። ስለዚ ኣብ ሕብረት ክንመጽእ ዘድልየና ማለት እዩ። ኣምላኽ ጉባኤ ይፈቱ እዩ። ኣምላኽ ኣኼባ ይፈቱ እዩ። ኣምላኽ ማሕበር ይፈቱ እዩ። ኣምላኽ ክጽውዕ ከሎ ማሕበር እዩ ኣቑሙ። ኣብርሃም ጸዊዑ ማሕበር እስራኤል ኣቑሙ። መጀመርያ ክፈጥር ከሎ እውን ምስ ሓደ ሰብ ክነብር ኣይፈተወን። ኣዳም ምስ ፈጠረ ሄዋን ብዙሕን ተባዝሑን ንምድሪ ከዓ ምልእዋ። እግዚኣብሔር ብዙሕነት ይፈቱ እዩ። ህዝቢ እዩ ዝፈቱ እግዚኣብሔር። ሕብረት እዩ ዝፈቱ። ስለዚ ኣብ ሕብረት ክንኣቱ ፍቓድ ኣምላኽ ከም ዝኾነ ነቲ ትእዛዝ ኣምላኽ እቲ ንሓድሕድኩም ዝብል ድማ ክንፍጽሞ ኣብ ሕብረት ኮይንና ኢና ንኽእል። በይንና ክንገብሮ ኣይንኽእልን ኢና። እቲ ናይ ኣምላኽ ሓሳብ ኣብ ማሕበር ኣምላኽ ብሕብረት ክንነብር ምዃኑ ዘርእየና ካልእ ነጥቢ ድማ ኣምላኽ ነፍሲ ወከፍ ኣማኒ ሓደ ዓይነት ውህበት ጸጋ ዘይምሃቡ እዩ። ኩላህና ዩኒፎርም ኣይኮንናን። ሓደ ዓይነት ህያብ የብልና። ከምዚ ስኒ ኣድጊ፣ ስኒ ኣድጊ ተር ተር ዝበለ እዩ። ዩኒፎርም እዩ፣ ትኽ ዝበለ እዩ ስኒ ኣድጊ። ንምንታይ ከምኡ ከም ዝኾነ እንድዒ ንምግሃጽ ክጥዕሞ ግዲ ኮይኑ፣ እተን ኣስናኑ ቀጥ ዝበላ እየን ናይ ኣድጊ ስኒ። ከም ስኒ ኣድጊ ኩላህና ሓደ ዓይነት፣ ኩላህና ነቢያት፣ ኩላህና በቃ ካልእ የብልናን፣ ኩላህና ነቢያት እንተ ንኸውን መምህር ኣበይ ምተረኽበ? ኩላህና መምሃራን እንተ ንኸውን መኸርቲ ኣበይ ምተረኽቡ? ኩላህና መኸርቲ እንተኾይንና ጸለይቲ ኣበይ ምተረኽቡ? ስለዚ እግዚኣብሔር ብሕብረት ክንነብር ስለ ዝደለየ ንሓደ ኩሉ ኣይሃቦን። ንነፍሲ ወከፍና ተፈላለየ ህያባት ይሂብና፣ ተፈላለየ ውህበት ጸጋ። እቲ ኣምላኽ ንነፍሲ ወከፍ ኣማኒ ዝተዋህበ ውህበት ጸጋ በበይኑን ንሓድሕዱ ዝመላላእን ንሓድሕዱ ዝደጋገፍን እዩ። ክንሓብር መዘምራን እንተዘይዝምሩ እቲ መንፈስ እግዚኣብሔር ዘሚሮም ነቲ ልቢ ሰብ ተዘየዳልዉ ሰባኻይ መጺኡ እንታይ ክገብር ይኽእል? ብድሕሪት ኮይኖም ዝጽልዩ ሰባት እንተዘይህልዉ እዚ ኣኼባ እዚ ከመይ ምኾነ? ዝምዕዱን ዝመኽሩን ሰባት እንተዘይህልዉ ክንደይ ቤት ምፈረሰ፣ ክንደይ ውሉድ ምተበሳበሱ። ኩሉ እቲ ህያብ ንሓድሕዱ ተደጋጊፉ ዝዓዪ ህያብ እዩ። እዚ ክነግረና ከሎ ሃዋርያ ጳውሎስ ንሰብ ቆሮንጦስ ዝጸሓፎ መልእኽቱ ኣብ ምዕራፍ 12፣ ከምቲ ስጋ ሓደ ክንሱ ብዙሕ ኣካላት ዘለዎ፣ ብዘሎ እቲ ኣካላት ስጋ ኸኣ ብዙሕ ክንሱ ሓደ ስጋ ዘይኮነ፣ ሓደ ስጋ ዝኾነ፣ ክርስቶስ ከኣ ከምኡ እዩ። ኣይሁድ ወይስ ጽርኣውያን፣ ባሮት ወይስ ጭዋታት እንተኾንና፣ ንሕና ኩላትና ሓደ ስጋ ምእንቲ ክንከውንሲ፣ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰቴና። እቲ ስጋ ብዙሕ እምበር ሓደ ኣካል ኣይኮነን እሞ፣ እግሪ ኢድ ካብ ዘይኮንኩስ ናይ ስጋ ኣይኮንኩን እንተበለ፣ እዚ ዶ ናይ ስጋ ምዃኑ ይተርፎ እዩ? እዝኒ ድማ ዓይኒ ካብ ዘይኮንኩስ ናይ ስጋ ኣይኮንኩን እንተበለ፣ በዚ ዶ ናይ ስጋ ምዃኑ ይተርፎ እዩ? ብዘሎ እቲ ስጋ ኩሉ ዓይኒ እንተዝኸውን ደኣ ምስማዕ ኣበይ ምተረኽበ? እቲ ስጋ ኩሉ እንትናኡ ምስማዕ እንተዝኸውን ምሽታት ኣበይ ምተረኽበ? ሕጂ ግና ኣምላኽ ንሱ ከም ዝደለዮ ገይሩ ብልዑላዊ ፍቓዱ ኣምላኽ ከም ዝደለዮ ገይሩ ስሒብካ ሰሓሒብካ ዝኸውን ኣይኮነን ማለት እዩ። ተመኒኻ ተመናኒኻ ዝኸውን ኣምላኽ ብልዑላዊ ፍቓዱ ከም ዝደለዮ ገይሩ ወይ እግሪ ይገብረካ ወይ ዓይኒ ይገብረካ ወይ ኢድ ይገብረካ ወይ ገለ ይገብረካ። እግዚኣብሔር ዝገበረካ ኢኻ ትኸውን። ነቲ እግዚኣብሔር ዝገበረካ ምርካብ እዩ ናና ስራሕ። ስለዚ ኣምላኽ ከምቲ ዝደለዮ ገይሩ ነቲ ኣካል ነፍሲ ወከፍ ኣብቲ ስጋ ሰርዖ። ኩሉ ኣካላት ሓደ ኣካል ጥራይ እንተዝኸውንሲ እቲ ስጋ ኣበይ ምሃለወ? ሕጂ ግና ኣካላት ብዙሕ፣ እቲ ስጋ ግና ሓደ እዩ። ዓይኒ ንኢድ ኣይደልየክን እየ ክትብላ ኣይከኣላን እዩ። ወይስ ርእሲ ድማ ነእጋር ኣይደልየኩምን እየ ክትብሎም ኣይከኣላን እዩ። እቶም ድኹማት ዝመስሉ ኣካላት ስጋ እባ ግዳዮም ኣዝዮም ዘድልዩ። ነቲ ኣብ ስጋ ዘሎ ሕሱር ዝመስለና ኸኣ ብብዙሕ ክብሪ ንኸድኖ፣ ንሓፍረትና እውን ኣዚና ብኽብሪ ንኽውሎ። ጥቕሲ 24፣ እቲ ክቡር ኣካላትና ግና እዚ ኣየድልዮን እዩ። ግናኸ እቲ ኣካላት ንሓድሕዱ ሓደ ሓልዮት ክህልዎ እምበር፣ እቲ ኣካላት ንሓድሕዱ ሓደ ሓልዮት ክህልዎ፣ ዓይኒ ናቱ ሓልዮት ኣለዎ። ዓይኒ ተሰኪምዎ ዝኸይድ ኣካል የድልዮ። ንሓድሕዱ ተሓላልዩ ክነብር። ኣብቲ ስጋ ምፍልላይ ምእንቲ ኸይከውን፣ ኣምላኽ ነቲ ክብሪ ዝጎደሎ ኣካል ዝበዝሕ ክብሪ እናሃበ ነቲ ስጋ ኣጋጠሞ። ሓደ ኣካል እንተተሰቀየ፣ ኩሉ ኣካል ይስቀ። ሓደ ኣካል እንተኸበረ ኸኣ፣ ኩሉ ኣካል ሓቢሩ እዩ ዝሕጎስ። እምበኣርከ ንስኻትኩም ስጋ ክርስቶስ ኢኹም፣ ነፍሲ ወከፍኩም ከኣ በብኽፍሉ ኣካላቱ ኢኹም ይብለና። ስለዚ ሕብረት ኣሕዋት ኣዝዩ ኣዝዩ ኣገዳሲ ከም ዝኾነ ንሓዞ። ኣብዚ ሒዝናዮ ዘለና ክፍሊ ክልተ ኣዝዮም ዝጻልኡ ህዝቢ፣ ፈጺሞም ዘይላገቡ ህዝቢ፣ ጉዝራትን ዘይጉዝራትን፣ ብክርስቶስ ምስ ኣመኑ ግና ኣብ ትሕቲ ሓደ ጽላል ብሕብረትን ብፍቕርን ኮይኖም እንጌራ ክቖርሱ፣ ብሕብረት ክጽልዩ፣ ንኣምላኽ ከኽብሩን ንኣምላኽ ከምልኹን ከለዉ ምርኣይ ዘደንቕ ነገር እዩ። ሓይሊ ወንጌል ዘይተኣደነ እዩ። ኣብ ወንጌል ዘሎ ሓይሊ ኣይቁጸርን እዩ። ንኽልተ ዝተጻልኡ ሰባት ወይ ዓሌታት ኣብ ሓደ ዝጠምር፣ ኣንበርኪኹ ኣብ ሓደ ዝገዝእ ሓይሊ ዘለዎ፣ ስልጣን ዘለዎ እዩ ወንጌል። ኣብ ሓደ ጽላል ኮይኖም ብፍቕሪ ኣምላኽ ከገልግሉ ዝገበረ ወንጌል እዩ። ኩልና ብጎይታ ዝኣመንና ዘበልና፣ ብመንፈስ ቅዱስ ድማ ኣብ ኣካል ክርስቶስ ዝተጠመቕና፣ ብጎይታና የሱስ ክርስቶስ ሓደ ኢና። እዚ ብጎይታ እተዋህበና ሓድነት ድማ ብፍቕርን ብምትሕብባርን ኢና ንዓለም ንገልጾ። ብምጽልላእናን ብምፍልላይናን ግና ንወንጌልን ንዓለምን ዕንቅፋት እምበር ብርሃንን ጨውን ክንከውን ኣይከኣለናን እዩ። ሃዋርያ ጳውሎስ ንቅዱሳን ኤፌሶን ነቲ ብክርስቶስ ዝተዋህቦም ሕብረትን ኣንድነትን ክሕልውዎ ክእዝዞም ከሎ ከምዚ ኢልዎም፣ ደጊም ኣነ እሱር ብጎይታ፣ ነቲ እተጸዋዕኩምሉ ጽዋዓ ብቑዓት ኮይንኩም ክትመላለሱ እምዕደኩም ኣለኹ። ብሕብረትና ብትሕትና ዘበለ ብለውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ከምቲ ብሓንቲ ተስፋ ዝጽዋዓኹም እተጸዋዕኩም ድማ ሓደ ስጋን ሓደ መንፈስን እዩ። ሓደ ስጋ ኢልዎ ዘሎ መን እዩ? ኣካል ክርስቶስ፣ ቤተ ክርስቲያን። ሓደ ስጋ፣ ሓደ መንፈስ እዩ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት፣ እቲ ልዕሊ ኩሉን ብኹሉን ኣብ ኩሉን ዘሎ ኸኣ ሓደ ኣምላኽን ኣቦ ኩሉን ንሱ እዩ ኢሉ ብዛዕባ እታ ማሕበር ሓንቲ ምዃና ይዛረብ። ኩላትና ተፈላለና እንተኾንና እኳ ብጎይታ ግና ሓደ ኢና። ሓደ ኢና። ንዓለም እንስዕረሉ ብምጽላእና ኣይኮነ። ንዓለም እንስዕራ ብእምነትናን ብኣንድነትናን ኢና ንዓለም እንስዕራ። ንሰይጣን እንስዕሮ ብእምነትናን ብኣንድነትናን እዩ። እናተፈላለና ግና፣ ፋሕ እናበልና ግና ንዓለም ኣይንስዕራን፣ ሰይጣን እውን ኣይንስዕሮን ኢና። ወንጌል ክርስቶስ ኣብ ኩላ ከነብጽሕ ከኣ ኩላ ምድሪ ኣይከኣለናን እዩ። ንሕና ክንፈላለ ብፍጹም ኣይንኽእልን ኢና። ዝገርም ነገር፣ እቲ ሕብረትና ንሕና ኣይንፈጥሮን ኢና። ኣነ ሕብረት ኣይፈጥር፣ ንስኹም ሕብረት ኣይትፈጥሩ። ሰምዑ ዘለኹም ኩልኹም፣ ሕብረት ኣይንፈጥሮን ኢና። ሕብረት ተዋሂቡና እዩ። ብክርስቶስ ሓደ ኢና። ፈቲና፣ ጸሊእና፣ ብክርስቶስ ሓደ ኢና። ነቲ ሕብረት፣ ነቲ ሓድነት ክንሕልዎ ብሰላም ክንጋደል ኢና ተኣዚዝና እምበር፣ ሕብረት ተዋሂብና እዩ። ኣብ ርሑቕ ዘሎ ሓወይ፣ ሓወይ እዩ። ሓደ ኢና። ዋላ ዓሌቱ ካልእ እንተኾነ፣ ብክርስቶስ ሓደ ኢና። ኩሉ ግዜ ሰንበት ሰንበት ኣብ ውሽጠይ ዝሓስቦ ነገር ኣሎ ዝመጸኒ። ኣብዚ ደው ኢልና ንኣምላኽ ከነምልኽ ከለና፣ ልክዕ ኣብ እግሪ ጎይታ ኢና ንወድቕ። ኣብ እግሪ ጎይታ ንንብርከኽ። ኣብ እግሪ ጎይታ ኢና ነምልኽ። ኣነ ኣብዚ ኮይነ ኣብ እግሪ ጎይታ ከምልኽ ከለኹ፣ ኣብ ኣፍሪቃ ዘሎ ኣማኒ ኣብታ ኣነ ዘምልኸላ ኣብ እግሪ ጎይታ ኣብኣ እዩ ዘሎ ምሳይ። ኣብኣ እዩ ዝሰግድ ዘሎ ምሳይ። ኣብ ጎነይ ኣሎ። ኣብ ጎነይ ኣሎ። ኣብዚ ካልእ ቸርች ብጥቓና ዘለዉ ክንሰግድ ከለና በታ ሰዓት እቲኣ ኣብ ሓደ እግሪ ኢና ንሰግድ። ድኳ እግሪ እግዚኣብሔር ኢና ንሰግድ። ኣብ እግሪ መስቀል ኢና ንሰግድ። ሰለስተ ኣርባዕተ መስቀል የብልናን። ሰለስተ ኣርባዕተ ክርስቶስ የብልናን። ሰለስተ ኣርባዕተ ኣምላኽ የብልናን። ሓደ ኣምላኽ፣ ህያው ኣምላኽ። የሱስ ክርስቶስ ዝተሰቕለ፣ ተቐብረ፣ ካብ ምዉታት ዝተንስአ፣ ኣብ ሰማያት ዝዓረገ፣ ንህያዋንን ምዉታንን ክፈርድ ከኣ ዝምለስ ሓደ ጎይታ። ሓደ ጎይታ። ሓደ ኣምላኽ፣ ኣብ ኩሉን ብኹሉን ዝገዝእ፣ ኣቦ ኩሉ ዝኾነ ሓደ ኣምላኽ። ንሱ ኢና ነምልኽ፣ ኣብ እግሩ ኢና ኩላህና እንሰግድ። እዚ ምርዳእ እዚ ኣብ ኣእምሮና እንተ ዝኣቱ፣ ኩላህና ኣብ እግሪ ኣምላኽ ከም እንሰግድ ብኣንድነት፣ ኣብ ካልእ ከም ዘይንሰግድ፣ ሓደ ኣምላኽ ከም እነገልግል እንተ ንፈልጥ፣ እንተ ዝበርሃልና። እዚ ሕብረት ኣሕዋት ኣገዳሲ እዩ። ሕብረት ኣሕዋት ኣገዳሲ እዩ። ስዊት ፌሎውሺፕ፣ ምቁር ሕብረት። ዳዊት ክገልጾ ከሎ ብኣ ክውድእ፣ መዝሙር ዳዊት 133፣ ስዊት፣ ጥዑም፣ ጥዑም፣ ምቁር፣ መዓር፣ መዓር እዩ ኢልዎ ዳዊት። መዓር እዩ፣ ጥዑም እዩ፣ ምቁር እዩ ኢልዎ ነቲ ሕብረት ኣሕዋት። ከምዚ ክብል፣ እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን ናብ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ፣ ኣብታ ሕብረት በረኸትን ህይወት ንዘለኣለምን ኣዚዙ ኣሎ። እቲ በረኸትን ህይወት ንዘለኣለምን ሲ ኦረዲ ኦርደር ኮይኑ እዩ፣ ተኣዚዙ እዩ። ሕብረት ክንገብር ከለና እንታይ ይመጽእ? በረኸት እግዚኣብሔርን ህይወት ዘለኣለምን እዩ ዝመጽእ። እግዚኣብሔር ኣብኣ በረኸትን ህይወት ንዘለኣለምን ኣዝዩ እዩ እሞ፣ እቲ ምጽባቑ ክገልጽ ከሎ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ኢሉ ነቲ ሕብረት ኣሕዋት ገልጾ ማለት እዩ። ክብሪ ንኣምላኽ ይኹን። ስለዚ ንሕብረት ኣሕዋት ኣኽቢርና ክንሕዞ፣ ኣብ ሕብረት ኣሕዋት ከኣ ኩሉ ግዜ ክንጽንበር ክንደሊ ኣምላኽ ነፍሲ ወከፍና ይርድኣና፣ መንፈሱ ጸጋ ይሃበና። ሰዓትና ልክዕ ኣኺላ ስለ ዝኾነት ኣብዚኣ ደው ከነብል ኢና። ንኣምላኽ ኣመስጊንና ኸኣ ክንከይድ ኢና። ክብሪ ንጎይታ። ኩላህና ኣብ ዘለናዮ ኮይንና ንጎይታ ስለቲ ዝሃበና ቃሉ ከነመስግኖ ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኩሉ ክብሪ ንኣኻ ይኹን። ጎይታ፣ እንተ ኣብ ቃልካ ኣብ እብራውያን ተጻሒፉ ዘሎ፣ ኣምላኽ ቀደም ነቦታትና ኣብ ዝተፈላለየ መገዲ ገይሩ ተዛረቦም፣ ብነቢያት ተዛረቦም ተባሂሉ። ዳሕራይ ግዜ ግና፣ በቲ ዳሕራይ ዘመን፣ በቲ ወራስ ኩሉ ዝገበሮ ወዱ የሱስ ክርስቶስ ገይሩ ንዓና ተዛረበና ተጻሒፉ ኣሎ እሞ፣ ጎይታ፣ በዚ ዳሕራይ ዘመን ትዛረበና ኣለኻ፣ ብቓልካ ምህረና ኣለኻ፣ ንውሽጥና ዝኸውን ቃል ትበና ኣለኻ፣ ወህያው መንፈስ ቅዱስ ምሳና ኣለኻ። ጎይታ፣ ተመስገን ስለ ዝመጸና ቃል። በዚ መዓልቲ ካብ ሰማይ ዝሃብካና ቃል ተቐቢልና ኣለና። ጎይታ፣ እዚ ቃል ዝሰማዕናዮ፣ ኦ ጎይታ፣ ዳሕራይ እውን ዝሰምዕዎ፣ ኣብ ኩልና እግዚኣብሔር ብእምነት ክሓብር፣ ኣብ ውሽጥና ክኣቱ ክስወጠና፣ ንእምነት ክኾነና፣ ንፈውሲ ክኾነና፣ ንምድያብ ክኾነና፣ ንኣኻ ንምርኣይ ክኾነና፣ ብስም ኢየሱስ ክርስቶስ ንጽሊ ኣሎና። ጎይታ፣ ክብሪ፣ ኩሉ ክብሪ ንኣኻ ይኹን። ሕጂ ኣገልግሎትና ወዲእና፣ ካብዚ ቦታ እዚ ተፈላሊና፣ ነናብ ቦታና ክንከይድ ከለና፣ ጎይታ፣ ካብ ተጻባኢ ሓልወና፣ ካብ ክፉእ ሓልወና፣ ብሰላም ብደሓን ንቤትና ምለሰና። ቤትና ኸኣ ቤት ሓጎስ፣ ቤት ጸሎት፣ ቤት ምስጋና ግበረልና። ዘመን ህይወትና ኩሉ ንስኻ ባርኽ። ጎይታ፣ ምሳና ስለ ዘለኻ ተመስገን። ብሽም የሱስ፣ ኣሜን። ጎይታ ይባርኽኩም። ኩልኹም ጸጋ የብዝሓልኩም። ብኻልእ መዓልቲ ክሳዕ እንራኸብ።